ሰላም ሰላም ተኸታተልትና፣ ከመይ ቀኒኹም? ኣብ ዘለኹምዎ ሰላም ክትህልዉ ተስፋ ገብር። ኣብዚ ናይ ሎሚ ትምህርትና ከምዚ ትርእይዎ ዝተፈላለየ ናይ ባንክታት ጥፈሻ ድዩ ወይ ናይ ስቶክ ማርኬት ኩሉ ንከታተሎ ኣለና። ስለዚ ካብዚ ተበጊስና ቁጠባ እንታይ ይመስል፣ ኣብዚ ግዜ እዚ ኸ ምስ ገንዘብና ዝተተሓሓዘ እንታይ ክንገብሮ ግባኣና ክንዘራረቡ ኢና። ምስ መምህር ደስበለ ኮይና ኢና ዲስካስ ክንገብሮ። ሶ መምህር ደስበለ፣ እንኳዕ ብደሓን መጻእካ ደጊመ። ታንክ ዩ ብርሂን። እንኳዕ ደሓን ጸናሕኩም ኩልኹም ተኸታተልትና። ሎማዓንቲ ከምዛ ዝበላ ብርሂን ብዙም ኣይኮንናን ዓዲምናኩም። ሎሚ ካብቲ ገለ ሪኮርድ ጌርና ንሰደልኩም እዩ። ዋ ከምኡ ከዓ ጽባሕ ሰንበት ከዓ ይራኽበና ምስ ሻድሻይ ክፋል ናይ ስታክ ማለት እዩ። ታንክ ዩ ብርሂን፣ ሌትስ ጎ። ጽቡቕ። ሶ ብኣዝዩ ኣገዳሲ ዝኾነት ዘረባ ወይ ሕቶ ክንጅምር ኢና። ንሳ ኸዓ ኣብዚ ግዜ እዚ ቁጠባ እንታይ ይመስል፣ ነዚ ቁጠባ ከመይ ከም ዘለዎ ንመገምገሚ ወይ ከዓ ኢንዲኬተርስ ንጥቀመሎም ከ እንታይ እንታይ ኣለዉ ንብል ደሱ? ያ፣ ታንክ ዩ ብርሂን። ጽቡቕ ሕቶ። ብኡ ክንጅምሮ እጂ ሓፈሻዊ ኢና ክንገልጽ ንሕና ኣብዚ ወይ ከዓ ዲስከሽን ክንገብሮ ኣነን ብርሃንን። ኩሉ እዚ ክብሎ ዝኽእል ወይ ብርሃነ ወይ ኣነ ካብቲ ዘለናዮ ዓድታት እዩ ዝብገስ። ኣነ ንኣብነት ሞስትሊ ኣብ USA ስለ ዘለኹ ካብ USA ተበጊሰ እየ ክዛረብ። እዚ ናይ USA ንኩሉ ዓለማዊ ክጸልዎ ክእል፣ ንኩሉ ካልእ ሃገራት ክጸልዎ ክእል፣ ወይ እውን ብርሃነ እውን ካብ UK እንድሕር ዳታ ነምጽእ ኣሊና ከዓ ሓፈሻዊ ካብኡ ተበጊሱ እዩ ክዛረብ። ስለዚ ሓፈሻዊ እቲ ቁጠባ ኩሉ ሻዕ ዝቀያየር እዩ። በቃ ቨሪ ከምዚ ኮንስታንትሊ ቸንጅን ዝገብር እዩ። ካብ መዓልቲ ናብ መዓልቲ ንበሎ ዋላ ካብ ሰዓት ናብ ሰዓት ተበልናዮ እውን ምግናን ኣይኮነን። ሕጂ እንታይ እዩ? ብብዙሕ ነገር ከዓ ዝጽሎ እዩ ሓፈሻዊ ቁጠባ። ንኣብነት ብኢኮኖሚክ ፖሊሲስ ይቕየር። ናይ ኢኮኖሚክ ፖሊሲ ክንብል ከለና ለስኤ ኣብዚ ዓዲ ንኣብነት እቶም ኣብ ኮንግረስ ዘለዉ ሕግታት ክቀያየሩ ይኽእሉ እዮም። በቲ ሕግታት ዝቀያይርዎ ንኣብነት ብሳቶም ብዘምፅዎ ፖሊሲ ብኡ ብዙሕ ነገር ለውጥታት ንኢኮኖሚ ገሊኡ ክሃሲ ይኽእል፣ ገሊኡ ከዓ ክዕወት ይኽእል ማለት እዩ። ካልእ ከም ካልኣይ ነጥቢ ጂኦፖለቲክስ። ጂኦፖለቲክስ ብጣዕሚ ኣገዳሲ ኣብዚ ሰዓት እዚ እውን ንሪኦ ዘለና እዩ። ውግእ ናይ ዩክሬን ን ራሽያ ሕጂ ሓደ ጂኦፖለቲክስ ይረኣይዎ። እዚ ንሱ ዘምፅኦ ንዓለም ሙሉእ ጸልዩና፣ ኤውሮጳ በል ኣሜሪካ በል ኣፍሪቃ በል ካብኡ ንረኽበ ነበርና ሰደዳት ኩሉ ክጸልወና ክኢሉ ካልኣይ ነጥቢ ማለት እዩ። ሳልሳይ ነጥቢ ከም ናቹራል ዲዛስተር። ናቹራል ዲዛስተር ከዓ ከጋጥሞ ክእል እዩ። ናቹራል ዲዛስተር ማለት ከምዚ ዝረኣናዮ ኮቪድ ንባዕሉ ዲዛስተር እዩ። ካልእ ካልእ ኤርዝኳክ፣ ምንቅጥቃጥ መሬት፣ ካልእ ካልእ እንድሕር ኣጋጢሙ እውን ሓደ ካብኡ እዩ። ሕጂ ኣብቲ ጂኦፖለቲክስ ክመጽእ ንኣብነት ኣብ ሰዓት እዚ እቲ ዲዶላራይዝድ ዝበሃል ኣሎ። ንኣብነት ዲዶላራይዝድ ማለት ነታ ዶላር ሲ ነቲ ዶላር ሪዘርቭ ዘሎ ካረንሲ ኣብ ሰዓት እዚ ናይ USA ልዕሊ 100ን ገለን ዓመታት ዝገበረ ኪንግ ኦፍ ዶላር USA። ሕጂ ነዚ እንተሪኢኹም ኣብ በዓል ቻይና፣ ራሻ፣ ስዑዲ ዓረብያ፣ ሳውዝ ኣፍሪቃ፣ ኬንያ፣ ብራዚልስ እንታይ ይገብሩ ኣለዋ? ነዚ ንሕና ብዶላር ኤክስቸንጅ ወይ ከዓ ምልውዋጥ ንብረታት ኣይንገብር ኢና። ሞስትሊ ኣብ ኦይል እዩ ዝጥቀመሉ። ስምምዕ ናይ ኦይል እዩ። እዚ ኦይል ከዓ እንታይ እየ ዝብላ ዘለዋ ሕጂ ብናይ ባዕልና ካረንሲ ጌርና ክንገብሮ ኢና ኢለን። ሕጂ ኣብዚ እንታይ ኣሎ? ላዕልን ታሕትን ኣሎ ማለት እዩ። ኣብቲ ጂኦፖለቲክስ እዩ። ሕጂ እዚ ጽልዋ ክፈጥረልና ይኽእል እዩ። ይኸይድ ዶ ይቕጽል ዶ ከምኡ ይገብርኦ ዶ ኣይገብርኦ ዶ ኩሉ ሻዕ ዝመጽእ እዩ ዓመት ዓመት ባይዘወይ። እዚ ግን ክመጽእ ድዩ ሕጂ ክኸውን ድዩ ክንሪኦ ኢና። ልዕሊ ግዜ ግን ኣብ ከዓ ኣብ ነዊሕ ድዩ ብሓፂር ድዩ ግን ዝኾነ ነገር ምቕያር ከም ዝመፅእ ፍሉጥ እዩ ማለት እዩ። ሶ እዚ ሓደ ካብቲ ጂኦፖለቲክስ እዩ ማለት እዩ። ንሕና ኣብዚ ግዜ እዚ ሓዊናን ዓሪናን ንብል ኣለና። ብሰንኪ ኮቪድ ዝመፀና ቁጠባ ደሓን መፂና ኣለና። ስለዚ እዚ ካልእ ግን እዚ ናይ ጂኦፖለቲክስ ወይ ከዓ ኢኮኖሚክ ፖሊሲስ ቁሩብ ሽግር ይፈጥር ኣሎ። ንሱታ ክንርኢ ማለት እዩ። እቲ ቀንዲ ሴክተርስ ኣብ ናይ USA እንድሕር መዐቀኒ ናይ USA ጥራይ ዘይኮነ ኣነ ክዛረብ ዘለኹ ሕጂ እቲ ሓፈሻዊ USA ንጥቀመሉ ግን ኣብ ካልእ ዝተፈላለየ ትርጉም ሂቡ ወይ ከዓ ዝተፈላለየ ቃላት ሂቡ ዝመፅእ እዩ። እቲ ቀንዲ ፋክተርስ ናይቲ ኢንዲኬተርስ ንብሎ ንኢኮኖሚ ሓደ መጀመርያ ግሮስ ዶሜስቲክ ፕሮዳክት ማለት እዩ ወይ ከዓ GDP። እዚ እንታይ እዩ ብትግርኛ? ሓፈሻዊ ውሽጣዊ ፍርያት ናይቲ ሃገር። እቲ ጉድስ ኤንድ ሰርቪስ ተፍርዮ እቲ ሃገር ሓፈሻዊ ውሽጣዊ ፍርያት ናይቲ ሃገር እንታይ ይመስል? ቁፅሪ ሓደ። ሶ እዚ ንኣብነት ኣብዚ ንሪኦ ዘለና ኣብ ሰዓት እዚ ኣብ USA ኣብ ኳረር ብኳረር ኣብ በብ 3 ወርሒ በብ 3 ወርሒ እዩ ዓቐን ዝመፅእ። ንኣብነት ዝሓለፈ 2022 ኣብ ሳልሳይ ኳረር እንተርኢናዮ ሽዑ ክንደይ ነይሩ? ግሮስ ዶሜስቲክ ፕሮዳክት ወይ ከዓ እቲ ውሽጣዊ ዕብየት ናይ ቁጠባ ናይ ኣሜሪካ 3.2 ነይሩ። መወዳእታ ዓመት ናይ 2022 ከዓ ኳርተር 4፣ Q4 ኢና ንብሎ፣ ክንደይ ነይሩ? 2.6 ነይሩ። ሕጂ ኣብዚ 2023 ከዓ ክንደይ ኮይኑ ኣሎ? 1.1። ሕጂ ረኣዮ ክንደይ ቸንጅ ገይሩ ከም ዘሎ ኣሕዋት። ንኣብነት ሲ ቁጠባ ይዓቢ ንብሎ እንድሕር ኣሊና ኣይዓብን እዩ ዘሎ ማለት እዩ። እንታይ ይኾን ኣሎ? ዳውን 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 እንዳኾነ ይኸውን ኣሎ። ሓደ እቲ ቀንዲ ፋክተርስ ንቁጠባ ግሮስ ዶሜስቲክ ኢልና ኣሎ ወይ ከዓ GDP። ካልኣይ ኣንኤምፕሎይመንት ሬት። ኣንኤምፕሎይመንት ሬት ክበሃል ከሎ ብትግርኛ እንታይ እዩ? ሽቕለት ሰራሕተኛታት ማለት እዩ። ካብ ስራሕ ምውፃእ ዘይሰርሑ ሰባት ማለት እዩ ብሓፂሩ። እዚ ከዓ ኣብ ሰዓት እዚ ክንደይ ኮይኑ ኣሎ እንተልኩምኒ 3.5 ፐርሰንት ናይ ኣሜሪካ ፖፑሌሽን ማለት እዩ ኣንኤምፕሎይመንት ሬት እዩ። ኣይሰርሕን ዘሎ ሰብ እዚ ሽቕለት ኣልቦነት እዩ። ሕጂ እዚ ቁፅሪ እዚ ብጣዕሚ ውሑድ እዩ፣ ብጣዕሚ ውሑድ እዩ። ግን እንታይ ኢና ክንርኢ ዘለና ንሕና? ሕጂ ዝደልይዎ ዘለዉ፣ ሕጂ ከዓ ዝመፅእ ዘሎ መወዳእታ ናይዚ ዓመት እዚ ክሳብ 4.5 ክመፅእ ኣለዎ ዝብል ግምታት ኣሎ። ኣንኤምፕሎይመንት ሬት ወይ ከዓ ሽቕለት ኣልቦነት ታሕቲ እንድሕር ኮይኑ ዝበለፀ ኢኮኖሚ፣ ላዕሊ እንድሕር ኮይኑ ከዓ ሕማቕ ኢኮኖሚ ኢልና ከዓ ንሰምዮ ማለት እዩ። ሕጂ እዚ ንምንታይ ሃይ ክኸውን ኣብዚ ዓመት እዚ ንዝብል ሕቶ ብዙሕ ነገር እዩ ከጋጥመና። ብሰንኪ ዝቕባበ፣ ብሰንኪ ኢንፍሌሽን ሰብ ኣንኤምፕሎይመንት ብዙሕ ወይ ከዓ ፌደራልስ ወይ ከዓ መንግስቲ ወይ ከዓ እቶም ሰንትራል ባንክ ንብሎም ወይ ከዓ ማእከላይ ባንክ ንብሎም ኣንኤምፕሎይመንት ሃይ ክኸውን ይኽእል እዩ ወይ እውን ይደልይዎ እዮም ማለት እዩ። ሕጂ ኣብዛ ዓመት እዚኣ ከባቢ 1 ሚልዮን ህዝብስ ሽቕለት ኣልቦነት ክኸውን እዩ ኣብ ኣሜሪካ ንብል ኣለና ማለት እዩ። እንድሕር ካብ ዘለዎ 3.5 ናብ 4.5 ክመፅእ ኮይኑ ማለት እዩ። ስለዚ ከም ሳልሳይ ነጥቢ ነቲ ኢኮኖሚ ፋክተር ዝኾኑ ከዓ ኢንፍሌሽን ሬት። ኢንፍሌሽን ዝቕባበ ኣብ ሰዓት እዚ እቲ ሄድላይንስ ናህና ዝቕባበ ናይ ኣሜሪካ እንተሪእናዮ 5 ፐርሰንት ኣሎ። እዚ 5 ፐርሰንት ዩዥዋሊ ኩሉ ሻዕ ኣብ ዓመት ኣብ ዓመት ዝመፅእ ዝነበረ ዝፀንሐን ካብ 2 ክሳብ 3 ፐርሰንት እዩ በቃ ኣብ ዓመታዊ ዝመፅእ። ሕጂ ግን ራእዮ ካብ 9 ናብ 5 ወሪድና ኣለና። ፅቡቕ ነገሩ ግን እዚ ዝቕባበ ገንዘብ ወይ ከዓ እዚ 5 ፐርሰንት ትብሎ ዘለና ኣዝዩ ብዙሕ እዩ፣ ቀሊል ኣይኮነን ማለት እዩ። ሶ ትሑት ዝቕባበ ኩሉ ሻዕ ነቲ ኢኮኖሚ ከዓ ፅቡቕ እዩ ማለት እዩ። ራብዓይ ነጥቢ እዚ ኮንሱመር ኮንፊደንስ ኢንደክስ ንብሎ። እዚ ከዓ ማለት እንታይ? መዕቀኒ ምትእማን ተጠቀምቲ። ንሕና ኣነ ነቲ ቁጠባ ይኣምኖ ዶ? ብርሃነ ነቲ ቁጠባ ይኣምኖ ዶ? ሕጂ እንታይ ኢና ዘለና? እዚ ከዓ ሓደ መዐቀኒ ኣለዎ፣ ዳታ ኣለዎ። እዚ ንባዕሉ ካብ ወርሒ 3 ዝነበረ ናይ ወርሒ 4 ዝነበረ ምቅናስ ተራእዩ ኣሎ። ስለዚ እዚ ፅቡቕ ሳይን ኣይኮነን ኢና ንርኢ ዘለና ማለት እዩ። ስለዚ እንድሕር ኩሉ ሻዕ ሃየር ኮንሱመር እንድሕር ኣሊካ፣ እንድሕር ፅቡቕ ጌርካ ትኣምኖ ኣሊካ ነቲ ማርኬት፣ ሶ ሄልዚ ወይ ከዓ ጥዕና ዘለዎ ኢኮኖሚ ኣለካ ማለት እዩ። ኩሉ የለን። መበል ሓሙሻይ ስታክ ማርኬት፣ ዕዳጋ ናይ ኣክስዮን ማለት እዩ፣ ምልውዋጥ፣ ምግዝዛእ። ሕጂ እዚ ንባዕሉ ኣብ ፅቡቕ ኩነታት እውን የለን። ሕጂ ንሪኦ ኢና፣ ፋይናንሻል ኣናላይስ ንሪኦ ኢና። እንተሪኢኹም ብዝያዳ ኣብ ፓርት 5 ናይ ስታክ ማርኬት መምህር ብርሃነ ዝመሃረና እንታይ እዩ ኤርኒንግ፣ እንታይ እዩ ፋይናንሻል፣ እንታይ ኢኻ ትርኢ፣ ኣበይናይ ዳታ ትርኢ፣ ትርኢ ቁፅርታት፣ ንሱ ንባዕሉ እንታይ እዩ ዘሎ? እንዳተቀያየረ እዩ፣ እንዳተለዋወጠ እዩ። ከምቲ ሓንቲ መክሰብ ቴስላ እንድሕር ኢልና ትኸስቦ ነበረት ዓምን ሎሚ ዓመትን ይፈላለ ማለት እዩ። ከመይ ገይራ እያ ትሰርሕ፣ ትቀያየሮ፣ ክንደይ ሰብ ይገዝኡ ኣብ መዓልቲ፣ ኩሉ እዚ ለውጥታት ኣርእዩ ኣሎ። ብዝያዳ ነዚኣ ሓበሬታ ግን ኣብ ክፋል 5 ከይድኩም ናይ ስታክ ማርኬት ተሪኢኹማ ዝበለፀ እዩ። ስለዚ ኢን ጀነራል ክንብል ከለና እዚ ሓፈሻዊ ዝቁጠባ እዚ ነዚ ሓሙሽቲኡ ዘማልአ ክኸውን ከሎ ብሰንኪ እዚ እያ ትኸይድ ንብል ኣሜሪካ ንብል ዋላ ካልእ ካልእ ኣስማት ክቕየር ይኽእል እዩ። ንኣብነት ኣብ ዩኬ እንድሕር ንብል ኣሊና ማለት እዩ። So I guess ናይ ቁፅሪ 1 ሕቶኻ ንሳ እያ ክትከውን ትኽእል ብርሂን። ብጣዕሚ ፅቡቅ መግለፂ መምህር ደሱ። So ኣብ ቀፃሊ ኣነ ከማን ፅቡቅ ገይረ ክገልፆ እየ። ኣብዚ ማይክሮ ኢኮኖሚክስ ዝብል ትምህርቲ ኣብቲ ናይ ክፋል ናይ ስቶክ ማርኬት ከማን ክመፅእ፣ እዚኦም ኩሉ ምስ ተጠቀሱ ፅቡቃት ኢንዲኬተርስ ወይ ከዓ መመልከቲ እዮም። ከም በዓል CPI፣ እዚ ኢንፍሌሽን ዝበልናዮ ኣዝዩ ኣገዳሲ፣ ኣንኤምፕሎይመንት ሬት፣ ኩሉ ብሓፈሻ ኣዝዩ ኣገዳሲ ዝኾነ ትምህርቲ እዩ ነቶም ኢንቨስተርስ፣ ብፍላይ ነቶም ኣዋፈርቲ ማለት እዩ። So yeah፣ ኣብዚ ናይ ኢንትረስት ሬት ንባዕሉ ወይ ኢንፍሌሽን ንምቁፅፃር ዝጥቀምሉ ክኸውን ይኽእል እዩ። ኢንትረስት ሬት ብብዝሒ ንጠቕሶ ኢና ወይ ንዛረበሉ ኢና። ቅድሚ ምእታወይ ግን እቲ ኢንፍሌሽን ማዕረ ከመይ ሃሳይ ምዃኑ ገንዘብና ጅስ ንእሽተይ መመላእታ ንምሃብ ኣብዚ ግዜ እዚ ማለት እዩ። እቲ ሩል ኦፍ 72 ዝብል ኣብ ቀዳማይ ወይ ካልኣይ ክፋል ተማሂርና ነርና ኣብ ስቶክ ማርኬት። ገንዘብካ ዳብል ንክኸውን በቲ ትረኽቦ ዘለካ ሪተርን ኦን ኢንቨስትመንት ክንደይ ሚእታዊት ይኸውን ኢልና ርኢና ነርና። ስለዚ 1000 እንተዋፊርካ 7.2 ሚእታዊት ንዓመት ትረኽበሉ ተሃሊኻ፣ 72 ዲቫይድ ባይ 7.2 ወይ 72 ዝተመቐሎ 7 10 ዓመት ክወስደሉ እዩ ገንዘብካ ዳብል ክኸውን፣ 1000 ዝነበረ 2000 ክኸውን ማለት እዩ። ሶ በዚ ሎሚ ዝሃበና ወይ በቲ ብሓፈሻ ዳታ ዘለዎ ናይ ኢንተረስት እንተሪእናዮ ናይ ኢንፍሌሽን ከባቢ 7%፣ 10% እንተኮይኑ፣ ንኣብነት ዩኬ 10% እዩ ዘሎ፣ ኣብ ካልእ ከምኡ ነይሩ፣ ብዛ ዓመት እዚ 5፣ 8፣ 9 ማለት እዩ። ኣቨሬጅ 10% እንተወሲድናዮ ገንዘብና 1000 ዘዋፈር ዘለና ማለት እዩ፣ ኣብ ጁባና ዘቐመጥናዮ 1000 ዶላር ይኹን 1000 ፓውንድ ኣብ ውሽጢ 7 ዓመት ማለት እዩ፣ 72 ብ10 እንተመቒልናዮ ኣብ 7.2 ዓመታት እቲ ገንዘብናስ ብዕፅፊ ዳርጋ ከም ዕፅፊ ጥራይ ንጥቀመሉ ኣለና ማለት እዩ። 1000 ዝነበረ ዋግኡ ነገራት 2000 እዩ ዝኸውን ዘሎ። ስለዚ ብተዘዋዋሪ እቲ ገንዘብና ከዓ ይኸስር ኣሎ ማለት እዩ። ኣይ ቲንክ እዚኦም ሴንትራል ባንክ ዝበሃሉ ወይ ማእከላት ባንክ ማለት እዩ፣ እዚ ከዓ ኣይፈትዎን እዮም። ስለዚ እዚ ንምቁፅፃር ዝጥቀምሉ ሜላታት ኣለዎ። ብዙሕ ዘይበርሃልና ኣብ ናትና ማለት እዩ፣ ክበርሃሎም ዝደሊ ነዞም ተኸታተልትና ኣብ መንጎ the federal funds rate ወይ the Fed rate plus interest rate ዘሎ ፍልልይ ንእሽተይ መግለፂ እንተንህቦም ከዓ እዚ ኣገዳሲ ምኾነ ወይ ጠቃሚ ምኾነ ነይሩ ይብል። እሺ፣ ታንክ ዩ ብርሂን። እንታይ እያ እታ ሕቶኻ? ከም ወይ ዝበልካዮ እንታይ እቲ ፍልልይ ኣብ መንጎ federal fund rate and then interest rate እያ ዘላ ማለት እዩ። ስለዚ እቲ መጀመርያ እቲ federal fund rate ወይ ከዓ ማእከላይ ባንክ ዝገብርዎ ኢንተረስት እንታይ እዩ ንሱ? ኩሉ ሻዕ ንሱ ንሓደ መዓልታዊ ዝለዋወጥ ኢንተረስት ሬት ብኦም ሴት ዝኾኑ በቶም ፌደራልስ ማለት እዩ። እዞም ፌደራል እዚኣቶም ሴት ዝገብርዎ ሞስትሊ እንታይ እዩ? ኩሉ ሻዕ ነቲ ቁጠባ እዩ። እቲ ቁጠባ ሃይ ድዩ ሎው ድዩ ክቕንሱ ይኽእሉ እዮም፣ ክቆርፁ ይኽእሉ እዮም፣ ክውስኹ ይኽእሉ እዮም። ሕጂ ንሶም እቲ ዝገብርዎ እዩ። ሕጂ እዚ ሞስትሊ ካብ ባንክ ናብ ባንክ ወይ ከዓ ካብ ሓደ ኢንስቲቱሽን ናብ ሓደ ኢንስቲቱሽን ዝኸይድ ሎንስ እዩ። ነዚኦም እሳቶም እቲ ፌደራል ፋንድስ ወይ ከዓ ፋንድስ ሬት ነዚኦም ዝውስኽሉ ዘለዉ፣ ክቕንሱ ተደልዮም ከዓ ነዚ ይቕንስሉ፣ ወይ ከዓ ክውስኽሉ ተደልዮም ከዓ ነዚ ይውስኽሉ ማለት እዩ። ሕጂ ነዚኦም ዝገብርዎ ዘለዉ ሕጂ ብዝሓለፈ ዝተገብረ 0.25 ኣብቲ ፋንድ ሬትስ ኣርእና ዘሎ። ነዚ ፋንድ ሬትስ ኣርእና ዘሎ ንሕና ንኣብነት ቀጥታ ንዓና ኣይፀልወናን እዩ። ለሰይ ኣነ ገዛ ክገዝእ ደልየ ይበል፣ ናብ ቼዝ ባንክ ይኸይድ ወይ ከዓ ኪ ባንክ ይኸይድ። እዛ ባንክ እዚኣ ገዛ ክገዝእ ደልየ ምስ በልኩ ኣነ ናታ ተዳልወለይ ኢንተረስት ሬት በይኑ እዩ። እዚኣ ከዓ ተኻልአይቲ ማለት እዩ። እዚ እቲ ኢንተረስት ሬት እዩ። ንሳ ክትረኽቦ ትኽእል ካብቲ ሞርጌጅ ባክ ሰኩሪቲ ድዩ ወይ ከዓ ካብ መንግስቲ ድዩ ካብ ካልእ ድዩ ትረኽቦ፣ ንሳ እቲ ኣንኣጀስተብል ሬት ኮይኑ በቲ ፌደራል ሬት ዝውሰን እዩ። ኣብኡ እዮም ንሳቶም እቲ ዝገብርዎ ዘለዉ። ስለዚ ንዓይ ግን በቲ ናታ ከምደይ ኣምፅኣቶ እቲ ገንዘብ ከመይ ገይራ ኣምፅኣቶ ኣብኡ እያ ንዓይ እቲ ለውጢ ትህበኒ ማለት እዩ። ሕጂ እቲ ኢንተረስት ሬት ኣነ ዝረኽቦ መኪና ክገዝእ ድዩ ካልእ ከይዲ ክረኽቦ ይኽእል እየ። እቲ ፋንድ ሬት ግን ቀጥታ ከይደ ቀጥታ ተን ባንኪ ኣብ መንጎአን ዘሎ ምልውዋጥ ወይ ከዓ ኣብቲ መንግስቲ ማለት እዩ። ንኣብነት ንዓና ቀጥታ ዘጥቅዓና ነገራት ኣሎ። ንሱ ክውስኽሉ ከሎ ወይ ከቐንስሉ ከሎ ዳርጋ ሞስትሊ ክረዲት ካርድ። ክረዲት ካርድ ናህና ኣንኣጀስተብል ሬት፣ ኣጀስተብል ሬት ወይ ከዓ ቫሪያብል ሬት ማለት ኩሉ ስእልካ ክቕየር ከሎ ዝቕየር፣ ክልወጥ ከሎ ዝልወጥ፣ ክበዝሕ ከሎ ዝበዝሕ ከምኡ ማለት እዩ። ኣጃስትድ ዘይኮነ፣ ፊክስድ ዘይኮነ ማለት እዩ። ሕጂ በዚ ኣጋጣሚ ነዚኣ ክጥቀመላ ንስኻ ትወስዶ ሎን ወይ ከዓ ንስኻ ትገዝኣ መኪና ወይ ከዓ ንስኻ ትገዝኣ ገዛ፣ ዋትኤቨር ትወስዶ ትኸዶ ብዝተኻእለ መጠን ፊክስድ ሬት እንድሕር ኮይኑ እዚ ንብሎ ዘለና ላዕሊ ይበሉ ታሕቲ ይበሉ 20 ይግበርዎ 20 ይግበርዎ 10 ይግበርዎ ንዓና ጠቕላላ ኣይፀልወናን እዩ። በቃ ፊክስድ እያ። ሕጂ ፊክስድ ክትረኽቡ ክትክእሉ ኣለኩም ብዝተኻእለ መጠን ማለት እዩ። ሕጂ እሱ እዩ እቲ ቀንዲ እቲ ናይ ኢንተረስት ብፌደራል ዝዳሎ ዘሎ ማለት እዩ። ሕጂ እዚ ንስኻ ንኣብነት ኢንተረስት ሬት ከድካ ትረኽቦ፣ ኦፍኮርስ ባሮው ክትገብር ኢኻ። ናትካ ክሬዲት ስኮር ኣሎ፣ እንታይ እቲ ኢንፍሌሽን ኣሎ፣ እንታይ እቲ ኢኮኖሚ ኣሎ፣ እዚ ኩሉ ሪኦም ባዕሎም ባንኪ ዝህቡኻ እዮም ማለት እዩ። ሶ እዚአን እየን ብዛዕባ ፌደራል ሬት ኤንድ ኢንተረስት ሬት ፍልልየን ማለት እዩ። ብጣዕሚ ፅቡቅ መግለፂ። ሶ ብተወሳኺ ኣብ ከለኹም ካብ ዝተፈላለየ ትከታተሉና ስለ ዘለኹም ጅስ እቲ ፌደራል ሪዘርቭ ኦፍኮርስ ናይ ዩኤስ ክኸውን ኣሎ፣ ኣብ ናይ ዩኬ እንተመፂና ናይ ባንክ ኦፍ ኢንግላንድ ንብሎ ዝህብዎ ማለት እዩ። ንሱ ከዓ ናይ ቤዝ ሬት ወይ ከዓ ባንክ ሬት ኢልና ክንፅውዖ ንኽእል ኢና። ኣብ ዩሮፕ ዘለኹም ከዓ ናትኩም ኢሲቢ ወይ ከዓ ዩሮፒያን ሴንትራል ባንክ ዝበሃል ስለ ዘሎ እዚ ከዓ ኢሲቢ ሪፋይናንሲንግ ሬት ኢልና ንፅውዖ። እዚ ጅስት ዲፍረንት ኔም። እቲ ኢንትረስት ሬት ግን ኢንትረስት ሬት ይኸውን ኣሎ። እቲ ኣብ ባንክ ዘቐመጥናዮ ንረኽበሉ ወለዲ ወላ ከምቲ ሕጂ ክግለፀልና ዝፀንሐ ናትና ሞርጌጅ ኣቲና ዝነበርና ንኸፍሎ ዝነበርና ኢንተረስት ሬት ክኸውን ይኽእል፣ ናይ መኪና ፋይናንስ ኣቲና ይኸውን ይኽእል። ልክዕ ከምዚ ሕጂ ዝተገለጸልና ማለት እዩ። ኖ ብጣዕሚ ጽቡቕ መግለጺ ደሱ፣ thank you። So yeah፣ ከምቲ ኣቐድም ኣቢለ ዝበልክዎ ኣብ ናይ ኢንፍሌሽን ክመጽእ ከሎ ድዩ ኣብ ካልእ ካልእ ኢንተረስት ሬት ወይ ከዓ እቲኦም ናይ ፌደራል ፋንድስ ሬት ዝበልናዮ ክውሰኽን ክቕነስን ንሪኦ ኢና። እቲ ፋንድስ ሬት ግን ንምንታይ ይውስኽዎ ዘለዉ መምህር ደሱ? What's the reason? ስለምንታይ እቲ ኢንተረስት ሬት ኣብዚ ግዜ ዝተርኢናዮስ ኣብ ናይ USA ከባቢ 5%፣ ኣብ ኢንግላንድ ከባቢ 4.5 and still 25 ድዩ ካልእ ካልእ እናበሉ ክውስኹሎ ጸኒሖም እሞ ስለምንታይ እዮም ዝውስኹሉ ዘለዉ? ያ ጽቡቕ። ስለምንታይ እዮም እቲ ፋንድ ሬትስ ኢና ንብል ዘለና? ሕጂ ካብቲ ኢንተረስት ዘይኮነ ኣብ ፋንድ ሬትስ ኢና ንብል ዘለና፣ በቶም ሰንትራል ባንክ ዝካየድ ማለት እዩ፣ በቶም ማእከላይ ባንክ ስለምንታይ ይውስኽሉ ኣለዉ? ብሕጂ ኸ ክውስኹ ድዮም ወይስ ጠጠው ከብልዎ እዮም? ኣብዚ ኩነታት እዚ ወይ ከዓ ኣብዚ ከምዚ ቁጠባ እውን ዘለናዮ ተመሳሳሊ ዝነበሩ ኸ እንታይ ነይሩ ኣጋጣሚታት? ትኽክል። ኣብ ዝሓለፈ እንተርኢናዮ ብሰንኪ ኮቪድ እዩ እዚ ኩሉ ኣበጊስዎ ዘሎ። ብሰንኪ ኮቪድ ዘምፅኦ ቁጠባ ዕግርግር ዓንተቦ እንታይ ኢለ፣ ንሳቶም ንማርኬት ወይ የዕርዩ ወይ ይፅግኑ ወይ የባላሽዉ ወይ ከዓ ሃይ ይገብሩ ማለት እዩ። ኮቪድ ምስ ኣጋጠመና፣ ኮቪድ 19 ምስ ኣጋጠመና ቁጠባ ኩሉ ሃደሽደሽ ኢሉ ኣብ ወርሒ 3 2020 ማለት እዩ። ኣብኡ ቁጠባ ኩሉ ሃደሽደሽ ምስ በለ ሽዑ እንታይ ክገብሩ ጀሚሮም? እቲ ፋንድ ፌደራልስ ማለት እዩ፣ FDS፣ ሰንትራል ባንክ፣ ማእከላይ ባንኪ። እዚ ማእከላይ ባንኪ እንታይ ገይሮም ሽዑ? ነቲ ቁጠባ ነቲ ማርኬት ገንዘብ ከእትውሉ ኣለዎም፣ ነገራት ክዘዋወር ኣሎ። ስለዚ ብዙሕ ገንዘብ እዮም ፕሪንት ገይሮም ሽዑ፣ ክሳብ 6 ትሪልዮን ኣራውንድ ከምኡታት ይኸውን ኣብ 2020 21 ፕሪንት ገይሩ። ሕጂ እዚ ገንዘብ እዚ ናብ ማርኬት ብጣዕሚ ኣዕለቕሊቑ። ፕላስ ንሱ ጥራይ ኣይኮነን፣ እንደገና ንሰብ ይህቡ፣ ኣንኤምፕሎይመንት እንዳበሉ ይህብሉ፣ ኮቪድ ኢንሹራንስ እንዳበሉ ይህብሉ፣ መዓት ገንዘብ ይወፅኡ ተኸይዱ ተኸፊሉ ማለት እዩ። ፕላስ እንታይ ይገብሩ ነይሮም? ናብቲ ዓንተቦ ዝበልኮ ሞርጌጅ ባክ ሴኩሪቲ ወይ ከዓ ናብቲ ውሽጢ ነተን ባንክታት ከዓ ክሳብ 120 ቢልዮንስ ኣከባቢ ከዓ የእትዉ ነይሮም ገንዘብ ማለት እዩ። ሕጂ ነቲ መንቀሳቐሲ ነቲ ባንክ እዩ፣ ካልእ ኣይኮነን። እንታይ ኮይኑ እዚ ግን ዊዝኣውት ፕሮዳክሽን ኢና ንብል ዘለና ኣሕዋት። ኣብ ኢኮኖሚ ክግለፅ ከሎ እዚ እንታይ እዩ? ንስኻስ ገንዘብ ትረክብ ኣለኻ ግን ካየፍረኻ። እዚ ህዝቢ ኣየፍርን ኣሎ ወይ ከዓ ሰብ እዚ ኮፍ ኢሉ ኣሎ ኣብ ገዛ፣ ግን ገንዘብ ከዓ ይወሃብ ኣሎ፣ ናብ ማርኬት ገንዘብ የዕለቕልቕ ኣሎ። ማዕረ ቫልዩ ማኒ ሲ ኢኳል ቫልዩ ኢና ኢልና ንሕና ኩሉ ሻዕ። ንስኻ ምስ ኣፍረኻ ገንዘብ ይመፅእ ማለት እዩ። ሕጂ ክርከብ ኣይከኣለን። ብሰንኪ እዚ ዘምፅኦ ዕልቕልቕ እንታይ ተራእዩ ኣብቲ ማርኬት ሕጂ ብሰዓት እዚ? ገንዘብ በዚሑ፣ ኢንፍሌሽን ወይ ከዓ ዝቕባበ ሃይ ኮይኑ ክሳብ 9% ኢንፍሌሽን ርኢና። ኦኬ፣ ሃይ ምስ ኮነ ኢንፍሌሽን እንታይ ይብሉ ነይሮም? መጀመርያ ኩሉ ሰብ ይዛረቦም ነይሩ፣ ኢንፍሌሽን ይመፅእ ኣሎ፣ ግደፉ፣ ፕሪንት ትግበሩ፣ ከምዚ ኣይትግበሩ፣ ንትህብዎ ፍለጡ፣ ተቋፃፀሩ ይበሃል ነይሩ። ግን ንሳቶም ኖ፣ ኢንፍሌሽን ግዝያዊ እዩ፣ ክሓልፍ እዩ፣ ክኸይድ እዩ እንዳበሉ ነቲ ማርኬት ገንዘብ ጥራሕ ስልዕሉ ነይሮም ማለት እዩ። ሕጂ ኣብኡ እቲ ጌጋታት ተገብረ እዩ ክኸውን ዝኽእል ወይ እውን ኣይተገብረን እዩ። እቶም ኢኮኖሚስት ብዝያዳ ነዚ ከም ጌጋ እዮም ኢሎም ገሊፆሞ ዘለዉ። ኦኬ፣ ንባዕሉ እውን ጀሮም ፓወል እቲ ሓላፊ እንታይ ኢሉ? ኦኬ፣ ኢንፍሌሽን ሕጂ ንሕና ግዝያዊ ንብሎ ነበርና፣ ግዝያዊ ኣይኮነን ኢልዎ። ሶ ያ ኣይኮነን። ሶ እንታይ ክገብሩ ኣለዎም ሕጂ? ነዚ ክዕርይዎ ኣለዎም። ራእዮ፣ ሕጂ ክዕርይዎ ክሳብ ዝሃለዎም እንታይ እዮም ዝገብሩ? ኣብዚ ሰዓት እዚ ክልተ ነገር ይጥቀሙ ኣለዉ። ጀነራል እውን ክልተ ነገር እዮም ይጥቀሙ። መጀመርያ እቲ ፋንድ ሬት ሃይ ይገብርዎ፣ ይውስኽዎ ማለት እዩ። ከም ዝሪኦ ዘለና ዝውስኽዎ ኣለዉ፣ ክሳብ ካብ 5 ክሳብ 5.25 በፂሖም ኣለዉ ባይና ማለት እዩ፣ ብቅድሚ ክልተ መዓልቲ። ስለዚ ወሲኾምሉ ኣለዉ። ክንደይ ነይሩ እዚ? ዜሮ ነይሩ። ራእይዎ፣ ዜሮ ነይሩስ ካብ 5 ስጋብ 5.25 እንድሕር ወሲኾምሉ ኣለና መዓት እዩ። ካልኣይ ነቲ QT ኢና ንብሎ፣ ኳንቲቴቲቭ ታይትኒንግ ወይ ከዓ QT ንብሎ፣ እንታይ ይገብሩ ከዓ ንሳቶም ከዓ ገንዘብ ካብ ማርኬት የውፅኡ። እዚ ገንዘብ ካብ ማርኬት ምውፃእ ማለት ከዓ እዚ እንታይ እዩ? ሕጂ እቲ reduce the money supply ይበሃል ኣብ ኢኮኖሚ ክትመሃሮ ከለካ፣ ዝኾነ reduce the money supply from the market። ሕጂ QE እንድሕር ኮይኑ ኢዚን ማለት ኣድ ይገብሩ ነይሮም። ሕጂ ግን ሮዲስ ከዓ ገብሩ ኣሎ ኣንፃሩ፣ ክሳብ 95፣ 95 ቢልዮን ኣብ ወርሒ ከዓ የውፅኡ ኣለዉ ማለት እዩ። ሶ ሕጂ እዘን ክልተ ነገር እዚኣተን ይጥቀሙለን እንድሕር ኣልዮም ነዛ ማርኬት ንምርግጋእ ማለት እዩ። ሳልሰይቲ ከም ነጥቢ ባዕላ ትኸዶ ዘላ እያ ብሰንኪ እዚ ማለት እቲ ክሬዲት ወርዝነስ ዝበሃል ኣሎ። ክሬዲት ወርዝነስ ማለት ኣነ ናብ ባንኪ ከይደ ገንዘብ እንድሕር ሎን ክሓትት ከይለ ብሰንኪ ኢንፍሌሽን ኢንተረስት ሃይ ኮይኑ፣ ብሰንኪ ንሶም ዝገብሮ ኩሉ ነገር ሃይ ኮይኑ ኣሎ። ስለዚ ንዓይ ሞር ኳሊፊኬሽን የድልየኒ፣ ዓቕለይ ይፀበኒ፣ ክሓልፍ ኣይክእልን ማለት እዩ። ሕጂ ካልእ መስርሕ ከዓ እዚ ይስራሕ ኣሎ ማለት እዩ። እዚ ክሬዲት ወርድነስ ይበሃል። ገዛ ክገዝእ እንድሕር ደሊ ኣነ ወይ መኪና ክልቃሕ እንድሕር ኮይነ ሲ 7 8 ኢንተረስት ሬት እንድሕር ኢሎምኒ ኣነ ሃይ ክኸውን እዩ እቲ ክፍሊተይ። ብሰንኪ እዚ ከዓ እቲ ሽግራት ዘጋጥም ዘሎ ማለት እዩ። ሶ ንኣብነት ናብኡ ኢና ክንመፅእ ሕጂ ከሪኦኩም እቲ ናይ ቺካጎ ዝገብርዎ። ሶ ናብታ ከም ካልኣይቲ ሒዝናያ ዘለና ከዓ ከም ወያ ዝበልካ ኣብታ ሕቶኻ ሕጂ ኸ ክውስኽ ድዩ ዘለዎ ክውስኹ ድዮም ካብ ሕጂ ኸ ኢና ንብል ዘለና። ኣብዚ ግዜ እዚ እቲ ኤክስፔክቴሽን እቲ ትፅቢት እንታይ እዩ ዘሎ? ኦፍኮርስ ብዙሓት ኣለዉ እንዲዮም ዝዛረቡ ወይ እቲ ኤክስፐርት ዝበሃሉ ክውስኽ እዩ ዝብሉ ኣለዉ፣ ክቕነስ እዩ ዝብሉ ዘለዉ። ሕጂ እቲ ኤክስፔክቴሽን ኣብዚ ግዜ እዚ ኸ ከመይ እዩ ዘሎ ኢልና ንሓስብ ንሕና? Thank you። ሕጂ እንታይ ይመስል ኩሉ ሻዕ እዚ ሕጂ ንሕና ንብሮ ወይ ከዓ ንዛረቦ ኣብዚ ዘሎ ማለት ፅባሕ ንግሆ ምስ ኩነታት ዝቕየር እዩ። ምስ ኩነታት ኩሉ ሻዕ እንዳተቀያየረ ዝቕየር እዩ። ሕጂ ንሶም ዝገብርዎ ዘሎ ክሳብ እዛ ሰዓት እዚኣ እቲ ንሶም ዝገበርዎ ኣብ ሰለስተ ደረጃ ክንከፍሎ ንኽእል ኢና። መጀመርያ ሃይ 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 ይወስኹ ነይሮም፣ 0.25 0.25 እንዳወሰኹ መፂኦም። ነቲ ፈድ ሬት ማለት እዩ። ነቲ ፈድ ሬት፣ ያስ፣ thank you። ሕጂ እንታይ ኮይኖም ኣለዉ ሕጂ ብሰዓት እዚ ንሶም እቲ ቀዳማይ ስቴጅ ገይሮም ኣለዉ። ካብ 0.75 ናብ 0.25 ወሪዶም ኣለዉ። ሓደ ስቴጅ ተኻይዱ ኣሎ። ሕጂ ኣንቆልቂሎም፣ ምክንያቱ እቲ ኢንፍሌሽን እቲ ዝቕባበ እንታይ ኮይኑ ኣሎ? ስትሬት ዳውን እንዳኸደ ኮይኑ ኣሎ። ዳውን እንዳኸደ ስለ ዝኸደ ኦኬ ደሓን ኣለና፣ ሃይ ሃይ ንግበሮ ሕጂ ነውርዶ ኢሎም ኣለዉ። ቁሩብ ቀኒሶም ይውስኹልና ኣለዉ ማለት እዩ። ሶ እዚኣ ቀዳመይቲ ስቴጅ ተኻይዳ ኣላ። ስለዚ እታ ቀዳመይቲ ስቴጅ ክውስኸላ፣ ሶሪ ኣቋሪፀካ እምበር፣ ኣብ 3 ወርሒ 3 ወርሒ የውፅዎ 75 75 ወይ 75 ቤዚስ ፖይንትስ ወይ ከዓ 0.75 ፐርሰንት ዝውስኽሉ ዝነበሩ ስቲል ይውሰኸሉ እዩ ዘሎ። ግን እቲ ዝውሰኽ ዝነበረ ብ75 ዘይኮነ ብ25 ተቐይሩ ኣሎ ማለት እዩ። ስለዚ ካብቲ ዝነበረስ ዝሓይሽ ኮይኑ ኣሎ። ያ። እቲ ኢንትረስት ሬት ዝቕንስ ዘሎ ከይመስሎም ኢለ፣ እቲ ኢንትረስት ሬት ስቲል ይውስኽ ፀኒሑ፣ ግን 75 ዝውስኽ ዝነበረ 3 ወርሒ ሕጂ ግን 0.25 ፐርሰንት ወይ 25 ቤዚስ ፖይንትስ ኢና ንፅዋዕ ማለት እዩ። ኦኬ። Thank you። ያ፣ ሕጂ ክሊርሊ ሕጂ ንሳ ገይሮማ እዮም ቀዳመይቲ ስቴጅ። ሕጂ ክልተ ስቴጅ እዮም ብሕጂ ዝተርፋና። እታ ቁፅሪ 2 ሕጂ ንፅበያ ዘለና ኣብ ወርሒ 6 እያ። ንሳ እንታይ ክገብሩ እያ ማለት እዩ? ኣይንውስኽን ኢና ሕጂ ወዲእና ኢና ክብሉና ንፅበ ኣለና። ስቶፕ ንምግባር ማለት እዩ። ሕጂ እንድሕር ንሳ መፅያ ወርሒ 6፣ ኣብ ወርሒ 6 ንሳ ክትመፅእ ትፅቢት ኣለዋ። ሕጂ ከርእየኩም ኢና ኣብቲ ማርኬት ድሓን። ንሳ ወርሒ 6 ክትመፅእ ትፅቢት ኣለና። ግን ዳታታት ኣሎ ቅድሚኡ ዝርእይዎ ናይ CPI፣ PPI፣ እዚ ኩሉ ነገር፣ PCE፣ ኮንሱመር ስፐንዲንግ ማለት እዩ። እዚ ኩሉ ነገር ናይ ኣንኤምፕሎይመንት፣ እዚ ኩሉ ኣብቲ ዳታ እዚ ወላ ሓንቲ ክትፈልጥዎ ብዙሕ ኣገዳስነት የብሉ። ንሕና ከም ሰብ ስለ ንመሃሮ ንዛረቦ ኣለና። ነዚ ዳታ እዚ እንድሕር ከምቲ ዝድለ ፅቡቅ ከይዱ ኣብዚ 2 ወርሒ እዚ፣ ንኣብነት ሕጂ ኣብ ወርሒ 5 ዕለት 10 ዝመፅእ ሰሙን ናይ CPI ሪፖርት ኣለና። ሕጂ እንታይ ይመስል ክንሪኦ ኢና፣ ናይቲ ኢንፍሌሽን ናይቲ ዝቕባበ ማለት እዩ። ድሕሪኡ ከዓ ኣብ ወርሒ 6 እውን ቅድሚ ንሶም ከዓ ክመፅእ እዩ። ቅድሚ ንሶም ከዓ ካልእ ሪፖርት ከዓ ናይ ወርሒ 6 ክንርኢ ኢና። ሕጂ ኣንኤምፕሎይመንት፣ ሽቕለት ኣልቦነት፣ CPI፣ PPI፣ እዚ ኩሉ ዝብሎ ዘለና ዳታታት እንድሕር ከምቲ ዝኽየድ ከም ዝኸዶ ዘሎ እንድሕር እንዳንቆልቆለ ዝኸይድ ኣልዩ፣ ሶ ማርኬት እንታይ ይፅበ ዘሎ ሕጂ? ጠጠው ከብልዎም ኣብ ወርሒ 6 የብሉና ኣለዉ። ሶ ተኻልእ ስቴጅ ክትመፅእ እያ ብሕጂ ንፅበ ኣላ። It is important እያ ነቲ ማርኬት። ማርኬት ሕጂ እዚኣ ይፅበ ዘሎ ኣብዛ ሰዓት እዚኣ 90ን ገለን ካብ ሚእቲ ጠጠው ከብልዎ እዮም። ከርእየኩም እቲ ናይ ማርኬት ሪዲን ማለት እዩ። ድሕሪ ንሱ ጠጠው መሰብሎ ክሳብ ክንደይ ክኸዱ ይኽእሉ? ነዚ ኢንተረስት ሬት ኣብ ልዕለና ዘሎ ካብ 5 ክሳብ 5.25 ሲ ክሳብ ክንደይ ክኸዱ ይኽእሉ? ክሳብ ክንደይ ሲ ካይቆረፅሉ ክኸዱ ይኽእሉ? ክንሪኦ ኢና ከዓ ሽዑ። ምናልባት ብሰንኪ እዚ ናይ ባንኪ ንሪኦ ዘለና ዕልቕልቕን ገለን ሜይቢ ኣብ ወርሒ 7 ክቆርፅዮም ዝብል እቲ ማርኬት የንብቦ ኣሎ። ኣብ ወርሒ 7 እንድሕር ክቆርፅዎ ጀሚሮም ከዓ ፅቡቕ ማለት እዩ። እንተዘይቆሪፆም ከዓ ክሳብ ክንደይ ከዓ ይኸዱ ክንሪኦ ኢና። እታ ሳልሰይቲ ስቴጅ ዝጥቀሙ ወይ ከዓ ሳልሰይቲ ክፋል እንታይ እያ? ምቑራፅ ይጅምሩ። ዳሰ ነቲ ኢንተረስት ሽዑ ምቑራፅ ይጅምሩ፣ ናብ ታሕቲ ከውርድዎ ማለት እዩ። ሕጂ ከም ራብዓይ ስቴጅ ክንብሎ ንኽእል ኢና። እዚ ከም ራብዓይ ስቴጅ እንታይ ክነምፅእ ንኽእል ኢና? ሽዑ ንሳቶም ዘይኮኑ ክገብሩ ሽዑ እንድሕር ምናልባት በቲ ንሶም ዝገበርዎ እንድሕር ባንክ ረሲሽን ኣጋጢሙ፣ ምውዳቕ ናይ ኢኮኖሚ ወይ ከዓ ዲክላይን እንድሕር ኣጋጢሙ ከዓ ገንዘብ ከዓ እንታይ ክጅምሩ ሽዑ? ፕሪንት ይገብሩ። ሶ እዚ እዩ ነቲ ቀንዲ ነገራት ዘተኣሳስሮ። ሕጂ ናብቲ ዝኾነ ሸር ክገብረልኩም እየ። ደን እቲ ዳታ እንታይ ይመስል፣ እንታይ ትፅቢትና ናብኣ ቁሩብ ክንሪኣ ኢና ማለት እዩ። እዚኣ እታ ዳታ ፑል ጌራ ፀኒሐ። ሕጂ ረኣይዎ፣ ኣብ ወርሒ 6 ኢና ክንርኢ፣ ዕለት 14። ቅድሚኡ ክልተ ግዜ ሪፖርት ክንርኢ ኢና ማለት እዩ። ናይ ወርሒ 5፣ ሶሪ፣ ናይ ወርሒ 4 ዳታ ክንርኢ ኢና፣ ናይ ወርሒ 5 ዳታ ክንርኢ ኢና። ናይ ወርሒ 4 ኣብ ወርሒ 5 ክመፅእ እዩ፣ ሕጂ CPI ማለት እዩ። ናይ ወርሒ 5 ከዓ ኣብ ወርሒ 6 ክመፅእ እዩ። ሶ ቅድሚኡ ክልተ ዳታ ክንርኢ ኢና። ኣብዛ ሰዓት እዚኣ ረኣይዎ፣ እቲ ዝበልናዮ ፋንድ ሬትስ ክንደይ ኣሎ ኢልና፣ ካብ 500 ክሳብ 525 ኣሎ። ኦኬ፣ ማርኬት እንታይ ኣንቢቡ ዘሎ ብሰዓት እዚ? ማርኬት 99.8% ኣብ ወርሒ ኣብቲ ዝመፅእ ዕለት 14 ጁን እዮም ክመፁ ሚቲንግ ክገብሩ ማለት እዩ። ኣይውስኽን ይብለና ኣሎ። እዚኣ ግን ፅባሕ እውን ክትቅየር ትኽእል እያ ኣሕዋት። Who knows? We don't know ማለት እዩ። So most probably 0.2% ከዓ ክንደይ ክውስኹ እዮም ይብለና ኣሎ? 0.25 ይውስኹ ዶ ንዝብል ሕቶ፣ እቲ ዝደለይዎ ታርጌት በፂሖሞ እዮም። ከምቲ ኣብ ዝሓለፈ ኢሎሞ ነበሩ ናይ ፌደራልስ ናይ ፌድስ ሳመሪ እንድሕር ርኢና፣ እዚኣ ናትልኩም እታ ሳመሪ እያ። 5.1 ሲ ኣብ መወዳእታ 2025 ክንበፅሕ ኢና ኢሎም። ሶ በፂሖም ኣለዉ እዚኣ ነጥቢ እዚኣ። ሜይቢ እዚኣ ክትቅየር ትኽእል እያ ከም ኩነታቱ። እንታይ እዚኣ? እቲ ኢንፍሌሽን ስቲክ እንድሕር ኮይኑ፣ ምኻድ እንተ ኣብዩና፣ ሜይቢ ክትቅየር ትኽእል እያ እዚኣ። ግን ንሕና ሶ ፋር ወዲኦም ንብል ኣለና። That is important። ኩልኻ ኢንቨስተርስ ኣብ ዘለኻ እዚ ኣገዳሲ ዳታ እዩ። ከተፅንዖ ማለት ኣይኮነን፣ እዚ ክትሪኦ ማለት ኣይኮነን። ኦኬ፣ ንሕና ኣብ ዝሓለፈ ክነምፅኦ ኢና፣ እንዳሓለፍና እውን ክንጠቕሶ ኢና። ግን እዚ ኣገዳሲ እዩ። መዓስ ኢኻ ኢንቨስት ትገብር፣ እንታይ ኢኻ ትገብር፣ በዚ ምልክት ማለት እዩ። ሶ እንድሕር ከይድና ንኣብነት ኣብ ወርሒ 7 እንድሕር ከይድና ጁላይ፣ ለምሲ ዳታ እንታይ ክትበና እያ ትሪኣ ኣለኻ? 95.6%፣ 500 to 525 ስቲል ኣሎ ማለት እዩ። ስቲል ጁላይ ማለት እዩ። ሶሪ፣ ኣይጠቐስኳን ነይረ። ኣብ ናይ ጁላይ ራዮ፣ ኣብ ናይ ጁላይ ካብ 500 ክሳብ 525 58.3 ኣሎ። ስቲል ኣይቆርፅን እዮም ማለት እዩ። 39.1% ከዓ ክቆርፁ ተስፋ ኣለና። ኣብኡ ከለኹ ክውስኸልካ ጥራይ ደሱ፣ እቲ 500 ዝብል ዘሎ 5% ምዃኑ ብቤዚስ ፖይንት ዝብል እዩ ፅሑፍ ኣሎ ታሕቲ። ስለዚ 5% ክሳብ 5.25% ንምባል እዩ ማለት እዩ። ያ፣ thank you። ያ፣ thank you ብርሃን። ያ፣ ግሬት። ሕጂ ትኽክል፣ ከምዚ ብርሃነ ዝበሎ እቲ 500 ንብሎ ዘለና እዚ BP ይበሃል፣ ቤዝ ፖይንት ማለት። እዚኣ ግን 5% እያ። እዚኣ እታ 5.25% እያ። Thank you ብርሂን ክላሪፋይ ማለት እዩ። ሕጂ እዚኣ ትፅቢት ኣለና ንሕና ክውስኹ እዮም እንድሕር ንብል ኣሊና ኣብ ወርሒ 7 ከዓ ክሳብ 2.6% ሲ ክውስኹ እዮም። ኖ፣ ኣይክውስኹን እዮም ወርሒ 7 ንብል ኣለና። ስለዚ ዳርጋ እውን ኣይክቕንስዎን እዮም፣ ይበዝሕ ኣሎ። ክቕንሱ እዮም ከዓ 39% ኣሎ። ስለዚ እዚ እንድሕር ኣብ ወርሒ ናብ ወርሒ ከይድና፣ ንኣብነት ኣብ ከክልተ ወርሒ እዮም ዝመፁ ፌደራልስ። ኣብ መስከረም እንድሕር ከይድና ራእዮ፣ ኣብ መስከረም for sure ዝበዝሐ ዕድል ኣለና ክቆርፁ እዮም ማለት እዩ። So እዚ እቲ ማርኬት፣ እዚ እቲ ማርኬት እንድሕር ኣብ ወርሒ 11 ከይድና ከዓ ራእዮ ዝበዝሐ ክቆርፁ እዮም። እንደገና ኣናዘር 25 ከዓ ክኸዱ እዮም። ናብ ኢንተረስትና ናበይ ከይዱ ማለት ናብ 4.75 ገፁ፣ ካብ 5.5 ናብ 4.75 ክኸይድ ኣሎ። ሕጂ እዚ እቲ ዳታ ንሪኦ እዩ። እቲ ዳታ ንሕና ንሪኦ ወይ ከዓ ክንጥቀመሉ ወይ ከዓ ነዚ እቲ ማርኬት እዩ ዘንብቦ። እዚ ኣውቶማቲካሊ ማርኬት ዘንብቦ። ሕጂ ንኣብነት ኣብ ወርሒ 6 ንብል ኣለና፣ እዚኣ ምሽ እዛ ትመፅአና ዘላ መፂኦም እንድሕር ክንውስኽ ኢሎም ኣይትውስኹን ኢኹም፣ ማርኬትና ሲ በቃ ወዲኦም እዮም ኢሎም ኣንብቦም ኣሎ። እንድሕር 25 BP ወይ ከዓ 0.25 ወሲኾም ማርኬት ስቓይ ብጣዕሚ ይሕማቕ ንማርኬት፣ ብጣዕሚ እዚ ፔን ዝገብሮ ነቲ ማርኬት ማለት እዩ። ሶ እዚ ዳታ እዚ እዩ እቲ ቀንዲ ንዓና። መዓስ እዮም ክውድዎ ዝኽእሉ? ሜይቢ 2024 እንተርኢና፣ ንኣብነት ጥሪ 2024 እንተርኢና ሲ ብጣዕሚ ተስፋ ኣለና ንሕና ቢግ ዝኾነ ካት ክኸይድ፣ ዳርጋ 1% ካት ኣለ ንርኢ ኣለና። ወርሒ 1 ንዝመፅእ 2024 1% ካብዚ ዝረኣናዮ 5 to 5.25% ናይ 1% ክቕንስ እዮም። ዓብዪ እዩ 1% ምቕናስ ማለት ኣብ ቁጠባ፣ ኣብ ኢንተረስት ማለት ቢግ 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 እዩ ኣብ ኢንቨስትመንት ማለት። ሶ መዓስ ክውድኡ ይኾኑ? ንዓመታ እዚ እዋን ሜይ ደሓን ዓመት ባይሎሚ 1 year ንዓመታ ክንደይ ክንርኢ ንኽእል ኢንተረስት ሬት? ካብ 3 ክሳብ 3.25። It's just nature እዩ። ዩዥዋሊ ናይ ፌደራልስ ኣብዚታት እዩ፣ ካብ 2.75 ክሳብ 3% ኣከባቢ እዩ። ሶ ናብዚ እቲ ታርጌት ናብዚ ክመፁ እዮም ማለት። ሕጂ ምቁራፅ እንድሕር ይጅምሩ ኣልዮም ነገራት ተወዲኡ ፅቡቕ ተስፋ ከዓ ክረአ ይከኣል ማለት እዩ። ሶ እዚኣ እታ ቀንዲ ንሕና ክንፀቕጠላ ወይ ከዓ ንሪኣ ዘለና። ሕጂ እዚኣ እታ እታ ኣገዳሲት ማለት እዩ። ሕጂ እዚኣ ዘምፅኣ ቅድሚ ሕጂ ከምዚ ኩነታት ኢልካ ሓቲትካ ከምስኣ ኣቢልካ ቅድሚ ሕጂ ከምዚ ኩነታት ቁጠባን ተመሳሳሊ ኣብ ዝነበረሉ እዋን እንታይ ኣጋጢሙ? ልክዕ ከምዚ ዘጋጠመ ማለት እዩ። ከምዚ ኢንፍሌሽን ተራእዩ ካልእ ክልተ ነገር እዩ ከጋጥም ዝኽእል ኣሕዋት። ክልተ ነገር እየን ዘጋጥማ ኣብዚኣ ከጋጥማ ዝኽእላ። ኦኬ፣ ከምዚ ሕጂ ንርኢ ኣለና ወይ በዚ ዝገብርዎ ዘለዉ ዕሩይ ነገር ክፍጠር እዩ። ንኣብነት ኢንፍሌሽን ፅቡቅ ክንመፅእ ኢና፣ እቲ ታርጌት ዝብሎ ኣለዎ 2%፣ ሜይቢ 3 ዓመት ክውዳእ ኣሎም፣ 4 ዓመት ክውዳእ ኣለና፣ ፅቡቅ ነገር ክመፅእ ይኽእል እዩ። ስነ ስርዓት ክንቆፃፀሮ ንኽእል ኢና፣ ሽግር ዝበሃል ኣይክህልወናን እዩ ማለት እዩ። ወይ ከዓ ረሲሽን ክረአ ይኽእል እዩ። ረሲሽን ከዓ ምውዳቕ ማርኬት ከዓ ክረአ ይኽእል እዩ። ሶ እዛ ዝገብርዋ ዘለዉ ሲ ቅንዕቲ ድያ ኣይቅንዕትን ድያ? ኮርስ መሳርሒ እዩ፣ ቱልስ ኢና ኢልናዮ። ግን ብሰንኪ እዚኣ ምግባሮም ሲ እንታይ እዩ ክመፀና? ሓደ እዩ ክመፀና፣ ወይ ማርኬት ጥዋዕ ክብል እዩ ክወድቕ እዩ፣ ከምዚ ሕጂ ንሪኦ ዘለና ናይ ባንክታት ክንመፀ ኢና፣ ወይ ከዓ ዋ እዚ ዘሎ ተዓርዩ ክቕየር ይኽእል፣ ሰላም ከዓ ክውድኡ ኣኹል። ሞስት ፕሮባብሊ ኣብ ሂስትሪ እንድሕር ኣብ መፅናዕቲ ካብ 1979 እንድሕር ርኢኻ እዚ ኩሉ ዝረአ ዝገብርዎ ነበሩ፣ ሞስት ፕሮባብሊ ኩሉ ሻዕ እዚ እንድሕር ገይሮም በቃ ረሲሽን ወይ ከዓ ቁጠባ ምውዳቕ ይረአ እዩ ሞስት ፕሮባብሊ። ያ። ብጣዕሚ ፅቡቅ ፅቡቅ መግለፂ። ስለዚ እቲ ኢንተረስት ሬት ወይ እቲ ቤዝ ሬት ኢልና ዘለና ማለት እዩ ከባቢ 5 ክሳብ 6% እንተበፂሑ ብሂስትሪ ወላ ከም ዝበሃል ኣብ ውሽጢ 6 ክሳብ 10 ዓመታት ብኣቨሬጅ ማለት እዩ ሪሴሽን ይረአ እዩ። ሶ ሪሴሽን ግን ኣብ ሕብረተሰብና ብፍላይ ማለት እዩ ከም ኢንቨስተርስ መጠን ሓደስቲ ክንከውን ንኽእል ኢና፣ ዝበዛሕና እቲ ሕብረተሰብና ሪሴሽን እንታይ ምዃኑ ዘይርድኦም ወይ ዘይፈልጡ፣ እቲ ሓበሬታ ዘይብሎም ብዙሓት እዮም። ሶ ሪሴሽን ብሕፅር ዝበለ ወይ ከዓ ብፅፍፍ ዝበለ ነዞም ተዓዘብትና ተንገልፆም ከዓ ሓጋዚ ምኾነ ነይሩ ይብል። ያ፣ ትኽክል። እቲ ማለት ሕጂ እንታይ ከተጋጥመና ትኽእል እያ እንድያ። ሕጂ ከም ወያ ዝበልካ ብርሂን፣ ታንክ ዩ። መጀመርያ ኣምላኽ ኣውፃና ሪሰሽን ኣይንርኢ ንኸውን፣ ከምዚ ናይ ዝሓለፈ ናይ 2008 ናይ ካልእ ካልእ ማለት እዩ፣ ከምዚ 2020 ባዕሉ ዝነበረ። ሕጂ ሪሰሽን ቃል ብቃል ኣብ ትግርኛ ቁጠባ ምውዳቕ ማለት እዩ። በቃ ሕጂ ሪሰሽን ክረአ ክብእል ከሎ እንታይ እዩ? ንኣብነት ብዛዕባ USA ከምተን ዝበልና GDP ወይ ከዓ እቲ ናህና ውሽጣዊ ዓቕሚ ናይ ኣሜሪካ እንድሕር ክልተ ኳርተርስ፣ ክልተ ኳርተር ክብል ከለኹ 3 ወርሒ፣ 3 ወርሒ፣ 6 ወርሒ፣ ኣብ ክልተ ኳርተርስ ኔጌቲቭ GDP እንድሕር መፂኡ ሪሰሽን የጋጥም። ሓደ ምስኡ ከዓ ኣንኤምፕሎይመንት እንድሕር ሃይ ከይዱ ሪሰሽን ኣሎ ማለት እዩ። ሽዑ ክለይም ክኸውን ይኽእል። ንኣብነት ኣብ 2022 ክልተ ግዜ GDP ዳውን ኮይኑ እዩ፣ ግን ኣንኤምፕሎይመንትና ስቲል ስትሮንግ እዩ ነይሩ ወይ ከዓ ስትሮንግ እዩ ዘሎ። ሳሶ እቲ ሽቕለት ኣልቦነት ማለት እዩ። ኩሉ ሻዕ ንጥቀመሉ ኣንኤምፕሎይመንት ኣንኤምፕሎይመንት ንብሎ ሽቕለት ኣልቦነት ምዃኑ ፍለጦ ፕሊስ። ሕጂ ብሰንኪ እዚ ንሳቶም እንታይ ኣይገበሩን? ክለይም ኣይገበሩን ወይ እውን እቶም ኮሚቴ እቶም ንዕኡ ኢሎም ዝዛረቡ ኣብ ቁጠባ ምውዳቕ ኣለና ኣይበሉን። ምክንያቱ ስቲል ስትሮንግ ኢኮኖሚ ተቐይሩ ከዓ ናብ ፖዚቲቭ መፂና። ሕጂ ቃል ብቃል ሪሰሽን ንሳ እያ። ካብ 6 ወርሒ፣ ካብ 3 ወርሒ ክሳብ ዓመት፣ ክሳብ ዓመትን 8 ወርሕን፣ ክሳብ ከምዚ ዝወስድ 18 ወርሒ ይወስድ፣ ዲፔንድ ማለት እዩ። ክሳብ ክንድዚ ይወስድ እዩ። ንኣብነት ኣብ 2008 ነበረ ናይ ሃውስ ሪሰሽን ናይ ገዛውቲ ነበረ ክሳብ 18 ወርሒ ፀኒሑ ማለት እዩ። ሕጂ ግን እዚ ክሳብ ክንደይ ክመፃና ይኽእል ክንሪኦ ንኽእል ኢና። ምክንያቱ እቲ ግሮስ ዶሜስቲክ ኔጌቲቭ ይኸውን ኣሎ፣ ፕላስ ዲክሪዝ ናይ ኤምፕሎይመንት ማለት ዲክሪዝ ኤምፕሎይመንት፣ ኣንኤምፕሎይመንት ሃይ ይኸውን ኣሎ ማለት እዩ። ኣታዊታት ይቕንስ ኣሎ። ስፐንዲንግ ንስኻ ስፐንድ ትገብሮ ከይድና ከዓ ይቕንስ ኣሎ። እተን ቢዝነስ ፕሮፊት ዝረኽብኦ መክሰብ ዝረኽብኦ ከዓ ይቕንስ ኣሎ። ፕላስ ኮንሱመር ኮንፊደንስ ከምኡ ዝበልና ናህና እምነት ከዓ ይቕንስ ኣሎ። እንደገና ቢዝነስ ኢንቨስትመንት ከዓ ይቕንስ ኣሎ። እዚ ኩሉ ክቕንስ እንድሕር እዩ ሪሰሽን ኣለና። እዚ ኩሉ ይቕንስ ኣሎ ዶ ንዝብል ሕቶ፣ ያስ ይቕንስ ኣሎ። ሓንቲ እታ ስትሮንግ ዘለሃና እታ ሽቕለት ኣልቦነት ኣንኤምፕሎይመንት ብጣዕሚ ስትሮንግ ኣሎ። 3.5 እዩ፣ ኣይቀነሰን ማለት ኣይቀነሰን ክብል ከሎ ኣይወሰኸን፣ ክውስኽ ኣለዎ እቲ ኣንኤምፕሎይመንት ሃይ ክኸይድ ኣለዎ ማለት እዩ። ሶ እዚ ኩሉ ስትሮንግ ኣሎ። ሶ ሪሰሽን ብብዙሕ ነገር ከጋጥም ይኽእል እዩ። ሓደ ንኣብነት ናይ ከም ወይ ዝበልናዮ ናይ ጋቨርንመንት ፖሊሲ ምልውዋጥ ናይ መንግስታት ኣብ ዘለና ሕጂ ንኣብነት ኣብ USA ብዙሕ ሽግር ኣለና። ኣብ ሌፍት ኤንድ ራይት ዲሞክራቲክ ኤንድ ሪፓብሊካን ሽግር ይፍጠር ኣሎ። እቶም ዲሞክራቲክ ሓደ ሕጊ ከምፅኡ ይደልዩ፣ እቶም ሪፓብሊክ ሓደ ሕጊ ከምፅኡ ይኽእሉ። ኩሉ ሻዕ እቲ ቁጠባ ኣሕዋተይ ምስ ፖለቲካ ይተኣሰር እዩ። It's very connected እዩ ዝኾን ምስ ፖለቲክስ ማለት እዩ። ሕጂ ብሰንኪ እዚ ዘምፅኦ እቶም ናቶም ንሕና ፓሪ እዚ ክንሕልፍ ንኽእል፣ እዚ ንሕና ክንገብር ንኽእል፣ እዚ ክንገብር ንኽእል ኢሎም እቲ ሓደ ይመፅእ እቲ ሓደ ይመፅእ። ሕጂ ዴት ሲሊንግ ዝበሃል ኣሎ ንኣብነት ኣብ US ሕጂ ናይ ቁጠባ ናይ ዓመታዊ ንሕና ዝስላዓሉ ግዜ እዩ። ሕጂ እንድሕር ንዕኡ ክስልዕዎ ተዘይክኢሎም we are in trouble። ብጣዕሚ ኣብ ትራብል ኢና ክንኣቱ ማለት እዩ። መንግስቲ ሲ የብሉን ገንዘብ ዝኽፈል። ንምንታይ? ንወተሃደር፣ ነዚ ናይ ሳፕሊመንታሪ SSI፣ ነዞም ዓበይቲ ፉድ ስታምፕ ገለመለ የብሉን፣ ክስልዑ ኣለዎ። 1.5 ትሪልዮን ይብልዎ፣ እቲ ሓደ ይብልዎ፣ ሪፓብሊካን እዚ ክንሕልፍ ናብ ዲሞክራቲክ ንብሎ። ሕጂ እንታይ እዩ ዘለኹ? ብሰንኪ እዚ ናይ ጋቨርንመንት ፖሊሲታት፣ ብሰንኪ እዚ ናይ ዘይምርግጋእ ሪሰሽን ከጋጥም ይኽእል እዩ። ሓደ ካልእ ግሎባል ኢኮኖሚክ ኮንዲሽን ከጋጥመና ይኽእል እዩ። ግሎባል ኢኮኖሚክ ኮንዲሽን ከዓ ከምኡ ዝበልክዎም ብዛዕባ ጂኦፖለቲክስ ድዩ ካልእ ካልእ ከዓ ብሰንኪ እዚ ከዓ ሪሰሽን ከጋጥማ ይኽእል እዩ። ክልተ። ካልኣይ ፋይናንሻል ማርኬት፣ ፋይናንሻል ማርኬት ሓፈሻዊ ፍላክቹዌትድ ክገብር ይኽእል እዩ። ሃይ ኤንድ ዳውን ክኸውን ይኽእል እዩ። በዚ ከዓ ሳልሳይ ከጋጥመና ይኽእል እዩ። ራብዓይ ብሰንኪ ኢንፍሌሽን ከዓ ከጋጥም ይኽእል እዩ። ሕጂ ብሰንኪ ኢንፍሌሽን ኣብዛ ሰዓት እዚኣ ንሕና ንፈርሃ ዘለና ሪሰሽን ክረአ ንብል ኣለና። ኦኬ፣ ዋላ ፌደራልስ ንባዕሎም እንታይ ኢሎም? ብቐዳማይ ኣብ ወርሒ 4 ዝገበሮ ናይ FOMC ሚቲን ናቶም ማይልድ ሪሰሽን ክረአ ይብሉና ኣለዉ። ኦኬ፣ ማይልድ ሪሰሽን that's fine, yeah, we expect that፣ ንፅበዮ ኢና ክረአ እዩ ማለት እዩ። ግን እዚ ክመፅእ እዩ ንብሎ ዘለና ብሰንኪ ኢንፍሌሽን ክኸውን ኣለዎ። ብሰንኪ እዚ ካልእ እንድሕር ኮይኑ ብጣዕሚ ከቢድ እዩ። ብሰንኪ ኢንፍሌሽን እንድሕር ኮይኑ ግን ኦኬ፣ ኢንፍሌሽን እንዳሃለወና እንድሕር ብካልእ ቁጠባና ይወድቕ ኣልዩ ግን እንታይ እዩ ክመፅእ ሽዑ? ናብኡ ናብ ስታግፍሌሽን ዝበሃል ኣርእስቲ ኢና ክንከይድ ማለት እዩ። ናብ ዘይተደለየ ካልእ ነገር ኢና ክንከይድ። ኦኬ፣ ኢንፍሌሽን ዝቕባበ እንዳተረኣየ ሃይ እንዳኸደ ቁጠባና ብሰንኪ ጂኦፖለቲክስ ድዩ፣ ብሰንኪ ፋይናንሻል ማርኬት ድዩ፣ ብሰንኪ ኢኮኖሚክ ኮንዲሽን እንድሕር ወዲቑ፣ so that is stagflation ክረአ እዩ። ምክንያቱ እንታይ ክገብሩ እዮም እቶም ፌደራልስ? ኦኬ፣ እዚ እንድሕር ኣጋጢሙ ነታ ሃገር ኣልዩ፣ so ገንዘብ ክመፁ እዮም፣ ክስልዑ ገንዘብ ፕሪንት ክገብሩ ክመፁ እዮም። ሽዑ ስታግፍሌሽን ከዓ ከጋጥም እዩ ማለት እዩ። ብዙሕ ሽግር ከጋጥም ይኽእል እዩ። እዚታት እዩ ክረአ ዝኽእል። ሪሰሽን ክመፅእ እዩ ንዝብል ሕቶ፣ የስ፣ ኣብዚ ግዜ እዚ ኦልሞስት ሞር ዳን ልዕሊ 80% ሪሰሽን ማይልድ ከጋጥመና እዩ። ክሳብ ክንደይ? ነየናይ ሴክተር ይብድሎ? ንገዛውቲ ድዩ፣ ንክራሽ ድዩ፣ ንማርኬት ድዩ፣ ንገለ ነየናይ ሴክተር እዩ ሞር ክሃስየና ዝኽእል ክንሪኦ ኢና። እንዳሓበርና ክነጋጥም ይኽእል። ኦኬ፣ እንተጋጢሙ እዚ እንታይ ኢና ኢልና? ኩሉ ሻዕ እቶም መንግስትን ፌደራልን፣ መንግስቲ ማለት ላይክ ብኤስኤ ከዶ ጀሮም፣ ሶሪ፣ ጆ ባይደን ማለት እዩ ዝሓዞ፣ ኩሎም መንግስቲ ምስ ትሬጀሪስ ኮይኖም ምስ ፌደራልስ ጠጠው ክብሉ እዮም። እዚኦም ሞስትሊ ሰለስቲኦም ፓርቲ። ሶ እዚኦም ከድሕንዋ ኣለዎም ነታ ማርኬት ሽዑ፣ ነታ ዓዲ እዚኦም ከድሕንዋ ኣለዎም። ከምዛ ዝረኣናያ ኣብ ናይ ኮቪድ እንታይ እዮም ገብሩ ሽዑ? ስቲሙሌትድ ኢኮኖሚ። ስቲሙሌትድ ማለት ገንዘብ ናብ ኢኮኖሚ ምእታው። That's why ኣሜሪካ ከም ድላያ ፕሪንት ትገብር ገንዘብ። ስለምንታይ? ሪዘርቭ ናታ ስለ ዘለዋ። That's why ንሳቶም ይተኣማመኑ እዮም። በቃ ነቲ ዝመፅእ ፕሪንት ዝገብርዎ ዘሎ 32 ትሪልዮን በፂሑ ዘሎ ከም ዝኽፈል ይተኣማመኑ ኣለዎ። ምክንያቱ ኢንካም ኣለዎ። ንስኻስ ብርሃን ሓወይ ከይድካ ክትልቃሕ እንድሕር ከይድካ ናብ ባንክ ሲ ንስኻ ናትካ ከፋሊ ክህልወካ ክኽእል ኣለዎ። ኣሰት ከም ዘለካ እቶም ባንኪ ኣፕሩቭድ ይገብሩኻ። እቶም ባንኪ ኣፕሩቭድ ይህቡኻ። Yeah, you can loan ክትወስድ ትኽእል ኢኻ። ከፋሊ ኣለካ። ሕጂ ኣሜሪካ ከዓ ልክዕ ሓይሊ ስለ ዘለዎ ወይ ከዓ እቲ ናቶም ሪዘርቭ ሃይ ስለ ዝኾነ ኩሉ መንግስቲ ኩሉ ሰብ ስለ ዝደልዮ ፕሪንት ክገብሩ እዮም ከም ድላዮም። ሶ እንታይ እዩ ክመፅእ ሽዑ? እንድሕር ፕሪንት ገይሮም ሓደ መጀመርያ መን እዩ ዝኸፍሎ? ኣነን እቲ ሓደ ናብዚኣ ዘሎ ዩኤስን ብታክስና ማለት እዩ። ክሳብ 5 ትሪልዮንስ ኣከባቢ ኣብ ዓማወት ገንዘብ ካብ ታክሲ ኣትዩ። ሶ ናብቲ ሓደ ናብቲ ሓደ ናብቲ ሓደ ናብቲ ሓደ ይኸይድ። ስለዚ ፓወር ስለ ዘለዎም፣ ይኣምንዎ ስለ ዘለዉ፣ ነዚ ስለ ዘለዎም ወይ እውን ስትሮንግ ስለ ዝኾኑ፣ ካልእ ኢንቨስት ዝገብረሎም ኣብቲ ናቶም ትሬጀሪ ባንድ ዝበሃል ኣለዎ 10 ይርስ ስለ ዘለዎም ገንዘብ ፕሪንት ይገብሩ። ስለዚ ነዚ ማርኬት ይቕልብዎ። ስለዚ ከተስእዎ ኣለዎም ማለት እዩ። ካልኣይ ነጥቢ እንታይ ይገብሩ ንሳቶም? ገንዘብ ይስልዑ ኢልና። ካልኣይ ነጥቢ ከዓ ነቲ ኢንተረስት ሬት፣ ነቲ ንብሎ ዘለና ናይ ፋንድ ሬት፣ ነቲ ንብሎ ዘለና ከዓ ንስኻ ዜሮ ይገብርዎ። ንምንታይ እዮም ንዑ ዜሮ ዝገብርዎ? ንዑ ዜሮ ክገብርዎ ከለዉ ምክንያቱ ኣነ ንስኻን ሽዑ ገንዘብ ተሊና 5000 ሓደ 7000 ዶ ዋላ ሴቭ ተሊና፣ ሶ ኢንተረስት ዜሮ እንድሕር ገይሮምልና ክንልቃሕ ንኽእል፣ ክንገዝእ ንኽእል፣ ኢንቨስት ክንገብር ንኽእል፣ ኣብ ስታክ ክንዋፈር ንኽእል፣ ኣብ ብዙሕ ነገር ነቲ ይፈልይዎ። ምክንያቱ ኮርፖሬሽን ቢሊየነርስ ኤንድ ቢሊየነርስ ከም ዘለዉ ትሪሊየነርስ ንፈልጥ ኢና ማለት እዩ። ከምዚ ንኣብነት ናይ ዘርኣኸና ብቀዳማይ ኣፕልስ ክንደይ ኦልሞስት ልዕሊ 2.6 ትሪሊየንስ ኣሰት ከም ዘለዋ ማለት እዩ። ሶ ራዮም እቶም ቢሊየነርስ ከዓ ክወፁ እዮም፣ ገንዘብ ኢንቨስት ክገብሩ እዮም ኣብ ማርኬት ማለት እዩ፣ ይህቡኻ። ሶ ነቲ ኢንተረስት ዜሮ እንድሕር ገይሮምልካ ብዙሕ ሰብ ሽዑ ክብለፅ ይኽእል እዩ። ሽዑ ኢንከሬጅ ይገብሩካ ኣለዉ ንዓኻሲ ገንዘብ ንክትወስድ ኢንተረስት ዜሮ ገይሮም፣ ኢንቨስት ንክትገብር ኢንተረስት ዜሮ እንዳገበሩ። ሶ ኢንከሬጅ ገብርዎ ነቲ ማርኬት ደመደም። ሕጂ ክልተ ነገር እዮም ጥቀሙ ኢና ኣለና ክደግመን ነዚኣተን። እንታይ እዮም ዝገብሩ? ስቲሙሌትድ ገብርዎ፣ የእትውሉ ገንዘብ ወይ ከዓ ኢንተረስት ዳውን ይገብሩ። ኣንፃር ናይቲ ዓንተቦ ናይዚ ሕጂ ዝገብርዎ ዘለዉ ከዱ ማለት እዩ። ሕጂ እንታይ ገብርዎ? የውፅኡ ኣለዎ ገንዘብ፣ ኢንተረስት ሃይ ይገብሩ ኣለዉ። ድሓር ከዓ ኣንፃር ክገብሩ እዮም። ኦፍኮርስ ክገብሩ እዮም። እዚ ክመፅእ እዩ። ሳይክል እዩ እዚ ኣሕዋት። በቃ ኖርማል ሳይክል እዩ። ኦፍኮርስ እዚ እቲ ኢኮኖሚ ዳውንተርን ክመፅእ እዩ። ኢንዲቪጁዋል ክሃስየና ይኽእል እዩ። ንቢዝነስ ክሃስየና ይኽእል እዩ። ሜይቢ ንዓይ ኣምና ላኪ ኣነ ዝገብሮ ክህሰ ይኽእል እዩ። ሓደ ቢዝነስ ዋና ክህሰ ይኽእል እዩ። ግን እቲ ላይፍ ናይ ሳይክል እዩ። ከምኡ ኢሉ ዝኸይድ ሳይክል ክሳብ ዝኾነ we have to accept that ማለት እዩ። ያ፣ ታንክ ዩ ብርሂን። ብጣዕሚ ፅቡቅ መግለፂ እወ። ሶ ኢንትረስት ሬት ክውስኽ ከሎ ከምዚ ሕጂ ንሪኦ ዘለና 5%፣ 6% ክበፅሕ ከሎ፣ 6፣ 7 ኣይብፃሕ ንበሎ ድሓን፣ 5% ክበፅሕ ከሎ ኦረዲ እቲ ማኒ ማርኬት ዝበሃል እቲ ብገንዘብ ትሬድ ንገብሮ ካረንሲ ቱ ካረንሲ ኣብዚ ናይ ቦንድ ማርኬት ኣብቲ ናይ ሴቪንግ ማርኬት ዝበዝሐ ሰብ ኣብዚ ግዜ እዚ ኣብ ባንክታት ሴቭ ክገብር እዩ ዝረአ። ኣብ ዝሓለፈ ከም ዝረኣየና ከም በዓል CD ወይ ሰርቲፊኬት ኦፍ ዲፖዚት ዝበልናዮ ኣብ በዓል ቦንድስ ወይ ኣብ ባንክታት ከባቢ 4 ክሳብ 5% ዝህባኻ ተኮይነን ዝበዝሐ ሰብ ኣብ ዝሓለፈ ክልተ ሰለስተ መዓልታት ከማ ርእየ ነይረ ኣብ ገለ ኒውስ እቲ ማኒ ማርኬት እዩ ቨሪ ሃይ ከይዱ ማለት ዝበዝሐ ሰብ እቲ ናቱ ሊኩዊድ ስለ ዝኾነ ኣብ ሓፂር ግዜ ከውፅዎ ስለ ዝኽእሉ ብዙሕ ነገራት ማለት እዩ። ብኡ መጠን እቲ ናይ ስቶክ ማርኬት ቮሉም ከዓ ቁሩብ ትሕት ዝበለ ኮይኑ ተሰሚዕኒ ነይሩ። ስለዚ እቲ ኢንተረስት ሬት ክውስኽ ከሎ ኦፍኮርስ ሪሴሽን ከዓ ኢነቪታብሊ እዚ ዓይነቱ ማለት ከም ዝበልካ ሪሴሽን ካብ ሪሴሽን ናብ ሪሴሽን ክፈላለ ክእል እዩ። ማይልድ ክኸውን ይኽእል እዩ ወይ ቅልል ዝበለ ማለት እዩ። ብርቱዕ ሪሴሽን ከዓ ኣሎ ንክልተ ሰለስተ ዓመታት ክኸይድ ዝኽእል። ንሱ ኦፍኮርስ ብዙሕ ነገራት ኣሎ ምስ ቁጠባ ዝተተሓዘ ዲፍሌሽን፣ ኢንፍሌሽን፣ ሪሴሽን፣ ስታግፍሌሽን፣ ሃይፐር ኢንፍሌሽን ዝተፈላለየ ኣሎ። ብዘየገድስ ግን እተን ቀንዲ ተጠቂሰን ዘለዋ ኣብዚ እቲ ፈድስ ሬት ንብሎ ክውስኽ ከሎ ዝበዝሐ ግዜ ናብ ሪሴሽን ገፁ ከዓ ከንቆልቁል ይረአ እዩ ማለት እዩ። ስለዚ ኣብዚ ግዜ እዚ ደቂ ሰባት ንሕና ማለት እዩ ኢንቨስት ክንገብር ዶ ይግባኣና ትብል መምደሱ ወላስ ኣብ ከመይ ደረጃ እቲ ገንዘብናስ እንታይ ክንገብሮ ኢልካ ትሓስብ? ፅቡቅ ፅቡቅ ሕቶ። ናብኣ ክንመፅእ ኢና። ኣብታ ዝበልካያ ንኣብነት ኣብ CD ሕጂ ሰብ ኢንቨስት ይገብር ኣሎ ኣብ ገለ፣ ምክንያቱ እቲ ኦቨርናይት ዝቕየር ኢንተረስት ሬት ዝበልናዮ ሓደ ካብኡ CD እዩ። ምክንያቱ ይውስኹ ስለ ዘለዉ ፈደራልስ እቲ በዓል CD ድዩ በዓል ካልእ ይውስኽ እዩ። ኦቨርናይት ናይ ባንክ ኤክስቸንጅ ክሳብ ዝኾነ ማለት እዩ። ዳትስ ዋይ በዓል CD ሕጂ ሃይ ከይዱ ዘሎ ኦልሞስት 5.25፣ 5.5 ዘሎ ማለት እዩ። ሶ በዓል ትሬጀሪ ቦንድስ ንኣብሉ ቦንድስ ንባዕሉ ይውስኽ እዩ። እቲ ኦቨርናይት ፅልዋ ዝፈጥረሉ ነገራት እዩ። ጂረ እዚ ኣንፃር እዩ። እንድሕር ካት ክገብሩ ጀሚሮም ከዓ ናይዚ ከዓ እንዳተሃሰየ ዝህሰ እዩ ማለት እዩ። እዚ ነቲ ስታክ ማርኬት ብኣንፃሩ እቲ ስታክ ሪል እስቴት ከዓ በዚ ንሶም ዝገብሮ ዘሎ ከዓ ይህሰ እዩ። ሕጂ እቲ ኦቨርናይት ዝመፅእ ንዖም ጥቕሚ ኣለዎ ብሰዓት እዚ። እቲ ብሓፈሻ ብካልእ ካልኩሌሽን ዝመፅእ ግን ይሃሲ ማለት እዩ። ትኽክል ያ። ናብ ትሕቶኻ ክመፅእ ሶሪ፣ ኣብዚ ግዜ እዚ ኢንቨስትመንት ማለት is a good time, when is a good time? ብከምዚ ክንሕዛ ደስ ይብለኒ ትሕቶ። መዓስ እዩ እቲ ዝበለፀ ታይም ንኢንቨስትመንት? መዓስ እዩ እቲ ዝበለፀ ታይም ንኢንቨስትመንት? ናብዚ ደስ ይብለኒ ብዛዕባ እዚ ቁሩብ ንእሽተይ ክንዛረብ፣ እሂን ምሂን ክንበሃል ብርሂን ማለት እዩ። When is a good time to invest? Yes. Good question. እዚ ትኽክል እዩ ኩሉ ሻዕ። እቲ እዚ መጀመርያ ኣነ ይኹን ብርሂን ይኹን ካልእ ኣብዚ ንብል ዘለና it's not financial advice ኣሕዋት። It's not Anyway ከቋርፀካ፣ I think ሓንቲ ካብተን ብብዝሒ ንሕተተን ኣብቲ ናይ ኮመንት ትብሉና ኩልኩም ተኸታተልትና ማለት እዩ። ኣብቲ ኮመንት ኣብ ምንታይ ሞ ኢንቨስት ክንገብር፣ ፅቡቅ ግዜ ድዩ ኢንቨስት ክንገብር፣ ከምዚ ከምዚ ኢልኩም ስለትሓቱና እታ ሕቶ ኣገዳሲት ኮይና ረኪበያ ነቲ ሕቶኩም ንምምላስ ማለት እዩ። So yeah. Yeah, thank you. Yeah, ብትኽክል እዚኣ መጀመርያ ንሕና ኣብዚ ክንብል ከለና ፋይናንሻል ኣድቫይስ ኣይኮነን። እንታይ ደኣ ሌክቸር፣ ብርሃነ ይኹን ደስበለ ይኹን ብሓላፍነት ዝሕተተሉ ነገር የለን። ንምህረኩም ኢና ዘለና። እቲ ትምህርቲ ንምህሮ ዘለና ብሕልፊ እዚ ናይ ኢኮኖሚክስ ወይ ከዓ ማይክሮ ኢኮኖሚክስ፣ ማክሮ ኢኮኖሚክስ ዝበሃል ኣርእስታት ብርቱዕ ኣርእስቲ እዩ። ግን ክትፈልጥዎ ዋላ እንተዘይከኣለ እቲ ዳታ እቲ ከምዚ ንሓንቲ ፀባ ተፍልሓ እሞ እቲ ላህመት ምሽ ኣለኩም ጥዑም እዩ ላህመት ከምዚ ከማይ ደቂ ሓረስቶት ነይርኩም ማለት እታ ላህመት እያ እዚኣ። ብጣዕሚ እያ እታ ላህመት። እቲ ብድሓር ዘሎ ፀባ ዋላ ተሰተኻዮ ተሰኪ እታ ፕሮቲን እያ እታ ላህመት። ስለዚ እዚ እቲ ቀንዲ ንዓና እዚ እቲ ቀንዲ። ኦኬ፣ ንመሃር ኣለና። ስታክ ይምህረላ ኣሎ ብርሃን ሓወይ፣ ሪል ኤስቴት ክንመሃር ኢና፣ ካልእ እውን ንመሃር ኣለና። እዚ ላህመት እዚ ግን ነቲ ላህመት ሕዝቦ ነቲ ምቁር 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 እቲ ሓደ ሓደ ማለት እዩ። ስለዚ መዓስ እዩ ንዝብል ሕቶ ፅባሕ ኣይኮነን፣ ትማሊ ኣይኮነን፣ ሎሚ ኣይኮነን፣ ድሕሪ ፅባሕ ኣይኮነን። ኩሉ ሻዕ ናይ ሎንግ ተርም ጌም እዚ ናይ በቃ ናይ ነዊሕ ጌም ፀወታ እዩ። ናይ ነዊሕ ፀወታ እዩ። እንታይ እዩ ዝብሎ ክጠቕሶ ከሎ ብእንግሊሽ ማለት there is no single good time። እዚኣ ክትሕዝዋ ደስ ብለኩም። There is no single good time። እንታይ መዓስ እዩ ደኣ እቲ good time? እቲ ናይ ነፍሲ ወከፍ ኢንዲቪጁዋሊ ናይ ሰብ እያ። ፋይናንሻል ኢንዲቪጁዋሊ ናቱ እንታይ እዩ? ኣብ ዘለዎ ኩነታት እንታይ እዩ? መዓስ እዩ ከድምዕ ዝኽእል? ኣበይ ከድምዕ ዝኽእል? ሶ ናትካ ኢንዲቪጁዋል ፋይናንሻል ጎል እዩ ቀንዲ። ናትካ ኢንዲቪጁዋል ፋይናንሻል ጎል እሳ ብጣዕሚ ኣገዳሲት እያ። እንታይ እቲ ናትካ ጎል? ኣበይናይ ዓውዲ ኢኻ ከተፅንዕ ዘለኻ? እንታይ እቲ ትገብሮ ዘለኻ? ካልእ ሪስክ ቶለራንስ ዲኻ ንስኻ? ሪስክ ትወስድ ትኽእል ዲኻ? ድሉው ዲኻ ንሪስክ? ሕማቕ ኮይኑ ኣይኮነን፣ ፅቡቕ ኣይኮነን። ተቐዳመይቲ ንላይ እንታይ ኢና? ኢንዲቪጁዋሊ ፋይናንሻል ጎል ናትካ፣ ፋይናንሻሊ ጎል ናትካ፣ ዕላማ ናትካ ናይ ፋይናንሻል፣ ናይ ቁጠባዊ ማለት ናይ ገንዘባዊ። ካልኣይ ሪስክ ትወስድ ዲኻ? ዋላ እንተጋጠመካ እውን ቶለሬት ትገብሮ ዲኻ? You are okay with that? ካልእ ከምዚ ኢንቨስትመንት ሆራይዘን እዮም ዝብልዎ ኣብ ኢኮኖሚ ክንምሃሮ ከለና። ኢንቨስትመንት ሆራይዘን ማለት how long you gonna invest? ን5 ዓመት ዲኻ፣ ን10 ዓመት? ኣብዚ ሰለስተ ኣርእስቲ ብፅብብ ዝበለ ሰለስተ ቀንዲ ነጥቢ እዩ ማለት እዩ። ሶ እንታይ ዘለኹ፣ እንድሕር ፋይናንሻል ናትካ ኦኬ ኮንካ፣ ጎል እንተሊካ፣ ዕላማ እንተሊካ፣ ኢንቨስት እንተጌርካ፣ ዋላ ሕጂ እውን ጥዑም ኢና ንብል ንሕና። እንታይ ኢኻ ትገብሮ ሕጂ? መፅናዕቲ እንተካይድ፣ መፅናዕቲ ኣካይድካ ኣበይናይ ሴክተር ትኸይድ፣ ኣበይናይ ትኸይድ፣ እንታይ ትመስል እታ ሴክተር፣ ኤርኒንግ ናታ እንታይ፣ ኢንካም ናታ እንታይ፣ ኣብ ሪል ኢስቴት ዲኻ፣ ኣበይ ኢኻ? እዚ መፅናዕቲ የድልየካ። ሶ እቲ ገንዘብ ኣብኡ ተዋፍሮ ዘለኻ ሕጂ ብዙሕ ዲኻ ተዋፍር ዘለካ ዋላስ ክትፀንዕ ዲኻ ዘለካ? ምክንያቱ ሕጂ ረኣይዎ፣ እዚ ቁጠባ ከምዚ እናበለ ብዙሕ ኣይኮንካ ክትወፍር፣ ግን ከተፍር ኣለካ ዶ? የስ፣ ከተፍር ኣለካ ማለት እዩ። ኣበይ ተፍር ከዓ ክትምልሶ ኣለካ። ኣብነት ኢንደክስ ፋንድ፣ ከምዚ ፓርቲ 3 ዝተምሃርናዮ፣ ፓርቲ 3 ፓርቲ ክንደይ ኢኻ መምህር ብርሃነ ምሂርካና? ኢንደክስ ፋንድ እወ ተምሃርናዮ። Index fund is good ማለት ናይ ሎንግ ተርም እዩ። ናይቲ ስቲል ክንመሃር ኢና። ኤኒወይ እቲ ኢንደክስ ዘይሓዝዎ ዘይተረድኦም ክህልዉ ይኽእሉ እንዲዮም። ኣዝዩ ከም ዝበልካ ኣገዳሲ ስለ ዝኾነ ምድግጋሙ ኣይተርፈናን እዩ። እቲ ዝበለፀ ETF ወይ ኢንደክስ ፋንድ ዝበሃል ንባዕሉ ሪከርድ ጌርና ኣብዚ ዩቱብ ክንዝርግሓሎም ኢና ኣብ ቀፃሊ። እወ። Thank you ብርሃን። ያ፣ ሕጂ ኣብኡ እንተዋፊርካ፣ ምክንያቱ እታ ኢንቨስትመንት ሆራይዘን ትበሃል in English ራእዮ ናይ ክንደይ ተርም እዩ ዘለካ። ኔቨር ኤቨር ንስኻ ዋላ ዳውን እንተኾደ፣ ከም ወይ ናይ ሳይክል ናይ ማርኬት እዩ፣ ዋላ ዳውን እንተኾደ እንተዘየውፂኻየን፣ እንድሕር ነዊሕ ፕላን እንተሊካ፣ ዋላ ዳውን እንተኾነስ ኣብቲ ላዕሊ እዩ ዳውን ዝኾነ። ኣብቲ ላዕሊ እንድሕር እታ ላይን ግራፍ እንድሕር ሰቒልናያ፣ እታ ስሎፕ ትብል ኣብ ሻሙናይ ክፍሊ፣ ናብ ታሽዓይ ክፍሊ፣ ኣብ 10ይ ንምሃራ ኣብ ቁፅሪ፣ እንደገና እውን ኣብዚ ኮሌጅ ንምሃራ፣ እታ ስሎፕ ትብል እታ ላይን ከምዚኣ ጌርካ ምስ ገበርካያ ሲ ዳውን እንተኾይዳ ሓንቲ ነገርስ ኣብዚኣ ዳውን ትኾን፣ ድሕሪኡ ትቕፅል ዳውን ትኸይድ፣ ኣብዚ እንዳኸደ እዩ ዝኸይድ። ኔቨር ኤቨር ዳውን ዝኸይድ ነገር ክራሽ ኣይክመፅእን እዩ፣ ኣይክረአን እዩ ማለት እዩ። ሶ ሜይቢ ግሎባሊ ካልእ ክቕየር ተኽኢሉ እዩ እቲ ጉዳይ። ሕጂ እዚ እቲ ቀንዲ ናትካ ማለት እዩ፣ ኣባኻ እዩ እቲ ዝፅጋዕ። እንታይ ኢለ ክደግመን እዚአን፣ ኢንዲቪጁዋል ፋይናንሻል ጎል ናትካ እንታይ እዩ? እንደገና ከመይ ዓይነት ሪስክ ክትወስድ ትኽእል ኢኻ? እንደገና ኢንቨስትመንት ሆራይዘን ናትካ እንታይ እዩ? ስለዚ እቲ መደባትካን ፋይናንሻል መፅናዕትኻን ማለት እዩ። ገለ ኣድቫይስ፣ ገለ ነገራት ኣድቫይስ ዘይኮነ ገለ ክንህብ። ንኣብነት ፈርስት ቁፅሪ 1 ሶሊድ ኣንደርስታንድ ፋይናንሻል ማርኬት ክህልወካ ኣለዎ። ሶሊድ ክብል ከለኹ it's very good። እዚ ንብለን ናይ ሎማዓንቲ ጥራሕ ከማን ክፍለጣ ዝግበአን ንኩሉ ክመኽራና ክምዕዳናን። ፈደራል እንድሕር ኢንተረስት ይውስኹ እንዳኸዱ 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 እንድሕር ይውስኹ ልዮም፣ ንስኻ ስታበይ ኢኻ ትኸይድ? CD ኢንቨስትመንት ኣለካ ማለት እዩ። ሕጂ ብሰዓት እዚ CD is good፣ 5.5 ኣለካ ካብ ገንዘብ ካብ ባንክ። You're smart, right ብሬን? Amazing. Yeah, it's very good. ትረኽቦ ባንክኻ ኮፍ ኢሉ? No፣ 0.05 እዩ ኣብ ባንክኻ ኮፍ ኢሉ ዘሎ ብሰይብል። So that's financial market understand ትገብር ንብሎ ዘለና ን8 ወርሒ ን9 ወርሒ። ኢቭን ኣፕል ኣብ USA ኣብዚ ግዜ እዚ ካብ 4 ክሳብ 45 ፐርሰንት ይህቡ ኣለዉ። እቲ ባንክ ዘይትረኽቦ ኣብ በዓል ኣፕል ከድካ ክትረኽቦ ትኽእል ማለት እዩ። This is amazing time። እቲ ኢንቨስቲንግ ክትምሃሮ ክትፈልጦ፣ ከም ዝበልኩም ኣብ CD ኩሉ ግዜ ኢንቨስት ግበሩ ዘይኮነ፣ ግን ሓደ ክፋል ናይቲ ኢንቨስትመንት ወፍሪ ፅቡቅ ክንረኽበሉ ንኽእል ወይ ከዓ ሪተርን ኦን ኢንቨስትመንት ንብሎ ማለት እዩ። እወ ደሱ፣ ሶሪ ቋሪፀካ። Thank you. Yeah, this is good. ሕጂ እንታይ ኢና ዘለና ሕናስ ዋላ ማርኬት ይወድቕ ኣሎ ምሽ፣ ነቲ ኣንፃር ናቱ ዝኸይድ ዝዓቢ ማርኬት ኣሎ። ያ፣ እሱ ኢና ኮን ዘለና። ዘን ሽዑ ክመፅእ ኢና። ኣብነት ሕጂ ስታክ ማርኬት ሃይ ዝኾነሉ ወይ ከዓ ፅቡቅ ለውጢ ዝመፀሉ እዩ። ሕልፊ ኣብዚ ወርሒ 6 ወርሒ 7 እንድሕር ስቶፕ ገይሮም፣ ኦኬ፣ ሽዑ በይ ኢኻ ክትከይድ? ካብ CD ሓሊፍካ ካብ ስታክ ዲኻ ክትከይድ? ሜይቢ ኣብቲ ግዜ ሲ ናይ ሪል ኢስቴት ዳውን ዝኾነሉ እዩ። ሽዑ ኣብ ሪል ኢስቴት ተነይርካ ከዓ ኣይትገብርን ማለት እዩ። ሕጂ እቲ ማርኬት ሲ እቲ ቀንዲ ዝብል ዘሎ solid understanding of the financial markets, that is the word። እዚኣ እታ ቀንዲ ማለት እዩ። እንደገና ኩሉ ሻዕ እቲ ዲፈረንት ዝኾነ ኢንቨስትመንት ኦፕሽንስ ከም ዘሎ ከዓ ምፍላጥ ማለት እዩ። ከም ካልኣይቲ ነጥቢ ዳይቨርሲፋይ፣ ኣብ ዝተፈላለየ ነገር ክህልወካ ኣለዎ። ገሊኡ ኣብ ሪስክ ክትእትዎ ከለካ፣ ገሊኡ ከዓ ኣብ ሪስክ ዘይብሉ። ንኣብነት ኣብ ስታክ ተሊካ ኣብ ቦንድ ክህልወካ፣ ኣብ ሪል ኢስቴት ይህልወካ፣ ኣብ CD ዓይነት ስታክ ይህልወካ፣ ኣብ ቢዝነስ ይህልወካ፣ ኣብ ዝተፈላለየ። ሕጂ እንታይ ትኾን ኣለካ ንስኻስ you don't have to ሓደ 50,000 ሃሊንስ ኣብዚ ጥራሕ ንሓንቲ ኢንዲቪጁዋል ስታክ ክገዛ። No, you don't need it. በቃ ኣየድልየካን ከምኡ። So ኣብ ተፈላለየ ጌርካ እቲ ሓደ ክዓቢ ይኽእል እዩ፣ እቲ ሓደ ከዓ ዳውን ክኸውን ይኽእል እዩ፣ የጋጥም እዩ። ሕጂ ነቲ ሪስክ ቶለራንስ ዝብሎ ከጋጥም ይኽእል እዩ። ሳልሰይቲ ነጥቢ don't be emotional investor። ኢሞሽናል ዲሲሽን ወይ ከዓ ኢሞሽናል ኢንቨስተር ኣይትኹን። No, no, ሮቢንሁድ ከምዚ ኣሎ፣ ኣብ ዶጅ ዝበሃል ናይ ክሪፕቶ ኣሎ፣ ከምዚ ኢሎም መዓንቲ ይውስኹ ኣሎ፣ ሓደ ዓርከይ ከይዱ፣ እቲ ሓደ ዓርከይ ከይዱ፣ እቲ ሓደ ቤተሰብ ከይዱ። No, you gotta study the financial, solid understand ናይቲ ፋይናንሻል ማርኬት ክህልወካ ኣለዎ ኢልና ኢና። ከተፅንዖ ኣለካ። ብርሃነ ስለ ዝገበሮ ኣይኮንኩን ኣነ። ናይ ባዕሉ መፅናዕቲ ካይዱ ይኸውን እዩ ብርሃነ። ኣነ ከዓ ናይ ባዕለይ መፅናዕቲ እንታይ ክኸይድ ኣለኒ። ደስ እዩ። ብኢሞሽን ኣይንኸይድ። ሓደ ሰብ እንድሕር ገይርዋ ቅንዕቲ እያ ማለት ኣነ ከዓ ኣብኣ ክግበር። No, you have to know the market, you have to understand the market። መዓስ እዩ ናበይ ማለት እዩ። ስለዚ ፋይናሊ እንታይ ኢና ንብል ዘለና? So ከምኡ ዝበልና ኣቮይድን እቲ ኢሞሽናል ኢንቨስትመንት ዲሲሽን ብጣዕሚ ኣቮይድ ንግበሮ። እንደገና ሾርት ተርም ማርኬት ፍላክቹዌሽን ከዓ ንጥቀም። ኣብቲ ሓፀርቲ ሓፀርቲ ዘይምሕሳብ፣ ዲፐን ናትካ ዕድመ ኣሎ፣ ናትካ ካልእ ኣሎ። ሆፕ ዋን ቪድዮ ክነምፅኣ ንኽእል ኢና፣ ሓደ መዓልቲ ዲስከሽን ገብራ ኢና። ከባቢ 20ታት ዘለኹም ዕድመ፣ so እንታይ ዓይነት ቻለንጅ ኣሎ፣ እንታይ ክትገብር ትኽእል ከነምፅኦ ኢና ማለት እዩ። So focus on your long term። That's all. ሎንግ ተርም ናስኻ ፎካስ ግበር። እንዳስራሕካ፣ ሂወትካ እንዳኣለኻ፣ ገለኻ እንዳነበርካ፣ ጉዳይካ እንዳገበርካ፣ ንስኻ ተፀጉዖ ገንዘብ ሕልፊቲ ናይ ኢመርጀንሲ ፋንድ እንተሊካ፣ ካልእ ገንዘብካ ከተስርሖ፣ ክትመሃረሉን ክትፍትነሉን ጥራሕ እዩ ዘለካ። ምክንያቱ እቲ ናትካ ኢንቨስትመንት ፕላን ክኸውን ኣለዎ። እቲ ኣጃስትመንት ናይቲ ታይም ናትካ ብጣዕሚ ኣገዳሲ እዩ ማለት እዩ። So ክደግመን ነዚአን፣ ክሊር ዝኾነ ኣንደርስታንዲንግ ናይ ፋይናንሻል ጎል ክህልወካ ኣለዎ። ሶሊድ ዝኾነ ኢንቨስትመንት ፕላን ክህልወካ ኣለዎ ኢና ኢልና። እንደገና ዳይቨርሲፋይ ድሕር ኮይኑ፣ ፖርቶፎሊዮካ ዝተፈላለዩ ድሕር ኮይኑ ኣገዳሲ እዩ። ሪስክ ቶለራንስ ክህልወካ ኣለዎ። ኢንቨስትመንት ሃራይዘን ወይ ከዓ ኢንቨስትመንት ተርምስ ከዓ ክህልወካ ክኽእል ኣለዎ። So ካልእ ኢን ኣዲሽን ንኣብነት ጉድ ኢንቨስትመንት ፕሪንት እንድሕር ገብሩ ነይሮም፣ ፌደራልስ ፕሪንት ኣብ ዝገብሩሉ ግዜ እንድሕር ኮይኑ ከዓ እቲ ዝበለፀ እዩ። ነቲ ማርኬት ገንዘብ መልኦ ኣለዎ። በቃ ስቲሙሌት ማርኬት እንድሕር ገብሩ ኣለካ እቲ ዝበለፀ እዩ። ኢንተረስት ሬት ምስ ቆረፁ ወይ ከዓ ቆርፁ እንተልዮም ከዓ እቲ ዝበለፀ እዩ። ኢንተረስት ሬት እንድሕር ንኣብነት 0 ገብሩ ኣለዎ፣ ናበይ ኢኻ ትገሽዑ? Go to real estate, man, my friend. Yeah, that's it, because it's gonna be zero እንድሕር ሂበካ ኮይኑ፣ ባንክ ክበካ ዝኽእል፣ ኣብ ባንክ ክንደይ ነይሩ ንኣብነት ቅድሚ ዓመት፣ ቅድሚ ዓመት ፍራ 2.5 ነይሩ። 2.5 ናይ 400,000 ሎን እንድሕር ረኺብካ ንኣታ 3.5 ዳውን ፔይመንት ጌርካ ሜቢ 7,000 8,000 ሲ ቡም፣ that's it, you set። ሕጂ እቲ ኣንደርስታንድ ናይ ማርኬት ኢምፖርታንት እዩ ማለት እዩ። So ክንመፀ ኢና ኣብቲ ሪል ኢስቴት ድሓን እንታይ ከም ዝግበር። ሕጂ ፕሪንት ክገብሩ ከለዉ፣ ካት ክገብሩ ከለዉ፣ ካልእ ክገብሩ ከለዉ፣ እዚ ሕጂ that's why እዚ ሞር እንደጋግሞ ዘለና ንመፃሉ ግዜ እዩ ማለት እዩ። ኦኬ ብሪን፣ ገለ እንተሊካ ገለ። ብጣዕሚ ፅቡቅ ኢንዲኬተርስ እዮም ዝበልካዮ። ሬት ካት ወይ ክቁረፅ ከሎ፣ ክጎድል ከሎ ማለት እዩ። እቲ ናትካ ቨራይዘን ዝበልካዮ እቲ ናይ ማዕረ ክንደይ ርሕቀቱ፣ ብፍላይ እቲ ኣነ ዝብሎ ንሰብ ብፍላይ ከም ጀመርቲ መጠን ማለት እዩ፣ always think about long term፣ ኩሉ ግዜ ንነዊሕ ብምፅባይ ዶላር ኮስት ኣቨሬጅ ንጠቀመ ዝብል DCA ንብሎ ማለት እዩ። እዚ ከዓ እንታይ እዩ? ከምዚ መምረስ ዝበለና ኩሉ ግዜ ማርኬት ከም ሰኽራሚ ግን ኩሉ ግዜ ገዝኡ ምእታው ኣይተርፎን እዩ። ከምዚ እናበለ እዩ ዝኸይድ ማለት እዩ። ገዝኡ ግን ክኣቱ እዩ፣ ዝገብሮ ፈልጥ እዩ። ኩሉ ግዜ ላዕልን ታሕትን ኣሎ ኣብ ናይ ስቶክ ማርኬት ማለት እዩ፣ ከምዚ ሕጂ ዝረኣናዮ። ስለዚ እቲ ዝበለፀ ከም ፅቡቅ ጌርኩም ትፈልጥዎ፣ ከም ሓበሬታ ጥራይ ትሪእዎ ዘለኹም ፅቡቅ፣ እንተዘይኮይኑ ግን ኩሉ ግዜ ኣብቲ ኢንደክስ ፋንድ ETF ድዩ ዝተፈላለየ ወይ ከዓ ኣብ ግዜ ሪሰሽን ብፍላይ ደሓን ዝኾነ ውፅኢት ዝርከቦም ሴክተርስ ሕጂ ከምቲ ኣነ ዝረኣኽዎ ማለት እዩ፣ ኣብ በዓል ዲፈንሲቭ ኢልና ዝተምሃርናዮም ደሓን ዝኾነ ውፅኢት ይርከቦም እዩ። ከም በዓል ዋልማርት USA ዘለኹም ወይ በዓል ሴንስበሪ ቴስኮ ኣብዚ ዓዲ ንጥቀመሎም። ሕጂ እዚ እንታይ እዩ? ኩሉ ግዜ ምግቢ ከድልየካ እዩ፣ ኩሉ ግዜ ሕክምና ከድልየካ እዩ። ስለዚ ከምዚ ዓይነት ካምፓኒታት ኣብ ሕማቅ ግዜ ደሓን ዝኾነ ውፅኢት ኣይጎድልን ማለት ኣይኮነን፣ ግን ካብ ምስቲ ካልእ ናይ ዲስክሪሽነሪ ወይ ከዓ ናይቲ ቀንዲ ኣህለኽቲ ዘይኮኑ ከም በዓል ተስላ፣ በዓል ኣማዞን ክንርኢ ከለና ዝበለፀ ኣብ በዓል ዋልማርት ዘርእይዎ ውፅኢት ይሓይሽ ኣብ ግዜ ሕማቅ ቁጠባ ማለት እዩ። ሶ ፅቡቅ መግለፂ፣ I think ብዙሕ ዝምላእ የብሉን። ዝምላእ ተሃሊካ ኣብ ቀፃሊ ቪድዮታት እንዳመላእናዮ ክንከይድ ኢና፣ ሓበሬታ ከይበዝሓና። ሶ ናይ መወዳእታ ሕቶ ኣብዚ ግዜ እዚ ኣዝያ ኣገዳሲት ዝኾነት ሕቶ እያ። ናይ ባንክታት፣ ብፍላይ ባንክታት ናይ USA ዘጋጥሞ ዘሎ ርኢናዮ ኣለና። ከምዚ ዓይነት ዕንወታት ወይ ናይዚኦም ባንክታት ባንክራፕሲ ዲ ካልእ ዘጋጥም ዘሎ ስለምንታይ ይኸውን ንብል? ናይቶም ባንክታት ኩሉ ፈሻ ዲ ካልእ ካልእ ማለት እዩ። ያ፣ thank you። ያ፣ let's go። ናይ ባንክስ ብሓፈሻ ባንክ ኸ ከመይ ይሰርሕ? ንእሽተይ ካብ ባንክ ኸ ከመይ ይሰርሕ? እወ። ያ፣ thank you። ቅድሚ ባንክ ከመይ ይሰርሕ እታ ናብቲያ ኣብ ሰዓት እዚ ክንኣቱ፣ ድሕሪ ባንክ ወይ ከዓ ባንክ ከመይ ይሰርሕ ዳሓን ክንገልፅ ቀዲምና። ባንክ ከመይ ይሰርሕ? መጀመርያ ባንኪ ንኩልና ሰርቪስ ዝህበና፣ ሓደ ዋይድ ሬንጅ ሰርቪስ ዝህበና ነገር ኩልና ንፈልጦ ኢና ማለት እዩ። እቲ ለንዲን፣ ባሮዊን ንብሎ ወይ ከዓ ሴቪን፣ ኢንቨስትመንት ማናጅመንት፣ ኩሉ ሻዕሲ ንልቅሓሉ ገንዘብ፣ ሴቭ ንገብረሉ ገንዘብ፣ ናይ ኢንቨስትመንት ንገብረሉ ቦታ ኮታስ እዩ። ባንክ ንኩልና ዋይድ ሬንጅ እዩ ንዓና ኣዝ ኢንዲቪጁዋልስ ማለት እዩ፣ ወይ ከዓ ንቢዝነስ ማለት እዩ። ሶ እቲ ቤዚክ ባንኪ ከመይ ይሰርሕ ንዝብል ኩሉ ሻዕ መጀመርያ ቁፅሪ ሓደ ንስኻ ዲፖዚት ትገብርኻ። እዚ ዲፖዚት ምስ ገበርካ ባንኪ ንስኻ እቲ ገንዘብ ዝሃብካዮም ነቲ ባንኪ፣ እዛ ገንዘብ ንስኻ ዲፖዚት ዝገበርካ ኣብታ ኣብ ባንክኻ ዲጂት ኢኻ ትሪኣ፣ ዲጂታል ኢኻ ትሪኣ እምበር እታ ገንዘብ የላን። ለሰይ 1000 ቅርሺ ሲምፕል ክንወስድ ድሕር ኮይና፣ እታ 1000 ቅርሺ ናትካ ዲጂታል 1000 ቅርሺ ተሪኣካ ናትካ ኣብታ ኣካውንት፣ ኣብታ ሴቪንግ ዲ ዋላ ኣብታ ቸኪን ማለት እዩ። ግን ንስኻ የላን። ካብኣ ዳርጋ ናይ 90% ወይ ከዓ 900 ቅርሺ ባንኪ ይወስድዎ እዮም። ይወስድዎ ክብል ከለኹ ይጥቀሙሉ። ሶ እዚኣ መጀመርያ እታ ዲፖዚት ማለት። ሽዑ እዚ ዝሃብካዮም ገንዘብ ናብ ምንታይ የውዕልዎ? ሓደ ሎንስ ይህብዎ። ሎንስ ክህብዎ ከለዉ ንኢንዲቪጁዋልስ፣ ንኣብነት ንስኻ ተመሊስካ ክሬዲት ካርድ ክትሓት ትኽእል፣ ክሬዲት ስኮር ክትሓት፣ ሶሪ፣ ክሬዲት ካርድ ክትሓት ትኽእል፣ ሎን ክትሓትት ትኽእል፣ ገዛ ክትገዝእ ትኽእል ማለት እዩ። ኢንዲቪጁዋል ሎን ይህቡ፣ ንቢዝነስ ሎን ይህቡ፣ ንካልእ ኦርጋናይዜሽን ሎን ይህቡ፣ ንኮርፖሬት ሎን ይህቡ ማለት እዩ። እታ ገንዘብካ እሳቶም ዝህብዋ ዘለዉ እታ 90% ማለት እዩ። ካብዚ ዝረኽብዎ ኢንተረስት ወይ ከዓ ካብዚ ዝረኽብዎ ኤርን ዝገበርዎ ገንዘብ ናቶም እንታይ እዩ? ሬቨኒ ይመፅእ። ገንዘብ የእትውሎ። ሬቨኒ ማለት እቶት ማለት እዩ፣ ዝረኽብዎ ማለት እዩ። ካልእ ካልኣይ ነጥቢ እንታይ ይገብሩ? ኢንቨስትመንት ይገብሩ እዮም ንሳቶም። ልክዕ ከማና ባንኪ ኢንቨስት ይገብር እዩ፣ ኣብ ስታክ ይገብር እዩ፣ ኣብ ቦንድስ ይገብር እዩ፣ ኣብ ኣዘር ሰኩሪቲስ ይገብር እዩ። ናይ ባዕሎም ስታክ ከማን እንዳሃለዎም፣ ናይ ባዕሎም ስታክ እንዳሃለዎም ኣብ ናይ ካልእ ስታክ፣ ኣብ ናይ ካልእ ኮርፖሬሽን ወይ ከዓ ኣብ ናይ ካልእ ሰኩሪቲ ወይ ከዓ ኣብ ናይ ካልእ ካምፓኒስ ከዓ ኢንቨስት ይገብሩ ማለት እዩ። ኣብዚኣ እታ ኣጋጢማ ዘላ ድሓር ናብኣ ክንመፅእ ኢና። ካብዚ ዝረኽብዎ ከዓ ኤርን ይገብር ማለት ኢንካም ማለት ከምዛ ኩልና ንፈልጣ። ስለዚ እዚ ከዓ ሬቨኒ ጀነሬሽን ይገብሩ ወይ ከዓ ገንዘቦም ኣታዊ ከዓ ይገብሩ ማለት እዩ። እዞም ኩሎም ሰራሕተኛ ኣብኡ ዘሎ፣ ነዚ ዝኸፍልዎ መሬት ኣብኡ ዘሎ፣ ናይ ሞርጌጅ ናይ ገለሲ that's the income ዘእትውዎ ማለት እዩ። ከም ሳልሳይ ነጥቢ ከዓ ፊስ ኣሎ። እቲ ፊስ ንኣብነት ሰርቪስ ፊ ይብሉካ እዮም፣ ኦቨርድራፍት ፊ ኣሎ፣ ናይ ATM ፊ ኣሎ፣ ናይ ኣካውንት ሜንተናንስ ፊ ኣሎ። ናይዚ ከዓ ፊ ነፍሲ ወከፍ፣ ካብ ነፍሲ ወከፍ ኣብቲ ዝሓለፈ ቪድዮ ገሊፅናዮ ነርና ኢና፣ ክትጥንቀቁ ከም ዘለኩም ኣብቲ ፊ ማለት እዩ። ካብዚ ኣኻኺቦም ከዓ ሓደ ሬቨኒ የምፅእ ኣሎ ወይ ከዓ ኢንካም ከዓ የምፅእ ኣሎ ማለት እዩ። ረዮ ሳልሳይ ኢንካም ማለት እዩ። ከም ሓሙሻይ ባንኪ ብጣዕሚ ሬጉሌትድ እዮም። ኣዝዮም ብመንግስቲ ብጣዕሚ። ንምንታይ እዮም ሬጉሌት ዝኾኑ? ኣንቲ ማኒ ላውንድሪ ዝበሃል ኣሎ። ኣንቲ ማኒ ላውንድሪ ማለት ነቲ ዝኾነ ኣብዚ ማርኬት ንሪኦ ዘለና ናብቲ ብል ኣብ ድራግ ዝመፅእ ካሽ ድዩ ኣብ ካልእ ዝመፅእ ካሽ ከዓ ብጣዕሚ ሬጉሌሽን ኣለዎም። ኣብዚ ሕጎም ብጣዕሚ ተሪር እዩ። ገለ ባንክታት ብዝያዳ ኣብ ሰዓት ዝተን ዓበይቲ ባንኪ ብዙሕ ካሽ ንዘለካ በቃ ሬጉሌት ክትሓልፍ ኣለካ። እዚ ሬቨኒ የምፅኣሎም ማለት ኣይኮነን፣ ስትረስ በቲ ጋቨርንመንት ግን ኣለዎም። እንተሪእናዮ ናይ ኣብ ዝሓለፈ ዝኾነ ስካንዳል ዝተረኣዩ ነይሩ ኣብ ዎልስ ማለት እዩ። ብዙሕ ነገር ስለ ዘሎ እዚታት እዩ ትቐንዲ እቲ ንኦም ሬቨኒ ዝኾኖም ግን ወይ ከዓ እቲ ዝረኽብሎም ካብ ፊ፣ ካብ ኢንቨስትመንት፣ ካብ ሎን ዝሃብዎ ኢና ኢልና ማለት እዩ። ሶ እዚ እቲ ቀንዲ ናይ ባንኪ ከመይ ገረን ይሰርሓ ንዝብል። ኣብዚ ሰዓት እዚ ደኣ እንታይ ኣጋጢሙ? ነዘን ዝኩሉ ኢንካም የእትዋ ኣለዋ ንብል ኣለና፣ ካብኡ ይመፃ ኣለዋ ንብል ኣለና። እንታይ ኢና ንብል ዘለና ኣብዚ ከዓ? ኣነ ይኹን ብርሃነ ይኹን ከዓ ገንዘብኩም ኣይትሃብዎ ንዕን፣ ኣስርሕዎ ገንዘብኩም ከዓ ንብለኩም ከዓ ኣለና ንሕና ማለት እዩ። ተመጣጣኒ። ሕጂ ገንዘብኩም በዓል ይስራሕ። ያ፣ ሜክ ማኒ። ሕጂ እንታይ እዩ? ኦኬ፣ እንታይ ኣጋጢሙ? ብዝያዳ ኣብ USA ኣብ ሰዓት እዚ ክሳብ ሰለስተ ባንክ ፌለር ገይረን ኣለዋ። ሰለስተ፣ so far ሰለስተ ባንክስ ማለት እዩ። ሕጂ እውን I think so ንኣሽቱ ባንክታት እውን ዝወድቃ ኣለዋ። ትማሊ ትማሊ እውን ኒውስ ነይሩ ማለት እዩ። ገና ኣብ ማርኬት ኣለዋ፣ ገሊአን ንክገዝእወን ንዑ ማለት እዩ። እዘን ሰለስተ ባንክ እዚአን እንታይ ኣጋጢምዎን እንተኢልና፣ ፈርስት ሪፓብሊክ ባንክ ሜይ 1 ዳውን ኮይና ማለት እዩ። ሲግኒቸር ባንክ ዝሓለፈ ማርች ወርሒ 3፣ ሲሊኮን ቫሊ እውን ዝሓለፈ ወርሒ 3 ማለት እዩ። እታ ፈርስት ሪፓብሊክ ባንክ ብJP ሞርጌጅ ተገዚኣ እያ፣ ብቼዝ ባንክ ማለት እዩ። I think so ክንደይ ቢልዮን ሂቦም ገዚኦማ። በቃ already he's gonna have the assets፣ ኩሉ ነገር ሕጂ ንሱ ክውንኖ እዩ። ሓቆም ከይደላ ማለት እዩ። ሕጂ ባንክታት እዚአን እንታይ እዩ ዘጋጥመን ዘለዋ? ሞስትሊ ሕጂ እቲ ስታክ ናተን ይወድቕ ኣሎ። ብምንታይ? እቲ ቦንድ ናተን ቫልዩ ይወድቕ ኣሎ። ሕጂ እንታይ ኢና ክንብሎ ዘለና? እቲ ስታክን፣ ምክንያቱ ናይ ባዕላ እንድሕር ሲሊኮን ቫሊ ናይ ባዕላ ስታክ ነይሩ ዳውን ትኸውን ማለት እዩ። እንታይ እዩ ዝኸውን እዚ መሲልኩም? እቲ ገንዘብ ኣብኡ ኢንቨስት ምስ ገበርዎ፣ ኣብቲ ቦንድስ ዝገዝእዎ፣ ነቲ ቦንድስ ምስ ገበርዎ፣ ምክንያቱ እቲ ኢንተረስት ሬት እቲ ፌደራል ፋንድስ ሃይ ገብሮ ስለ ዘሎ፣ ኢንተረስት ሬት እንዳወሰኸ እንድሕር ኮይኑ እቲ ቫልዩ ናይቲ ቦንድ ቫልዩ ከዓ እንታይ ይኸውን? ዳውን ይኸውን። ሶ እቲ ቦንድ ናቶም እንድሕር ዳውን ኮይኑ እንታይ እዮም ክኾኑ እዞም ሰባት እዚኣቶም? ኢንተረስት ሃይ ኮይንዎም፣ እቲ ቦንድ ናቶም ኢንቨስት ዝገብሩ ከዓ ዳውን እንድሕር ኮይኑ ኩሉ ሻዕ ፋይናንሻል ኣለዎም። ኣብ ፓብሊክ እዩ ፋይናንሻል ናቶም፣ ኣብ ኢንተርነት ትረኽቦ፣ ኣብ ገለ ትረኽቦ፣ ከምዚ ብቀዳማይ ንሪኦ ነበርና ማለት እዩ። እንታይ ገብር? ኣነ ዲ ከምቲ ሓደ ዲ እቶም ኣብኡ ንጥቀም ባንክታት፣ ኦ እዚኣ ኪ ባንክ ዝጥቀመላ ኣነ ፋይናንሻል ናታ እንታይ ይመስል ኢለ ምስ ረኣኹ፣ ኦ ያ ቦንድ ቫልዩ ናታ ክንድዚ ዳውን ስለ ዝኾነ እቲ ኣንሪላይዝድ ፕሮፊት ዝበሃል ወይ ከዓ ሪላይዝድ ዘይኮነ ወይ ከዓ ዘይተወደአ ገና ዘይኣተወ ግን ኣብ ሲስተም ዘሎ ማለት እዩ። ቦንድ ናታ ቫልዩ እንድሕር ዳውን ኮይኑ፣ ኦ ያ ክንድዚ ይኸውን ቫልዩ ገንዘብና ወሪዱ ይብሉካ። ኣሰትናስ ክንድዚ ዳውን ኮይኑ ኢሎም ኣብኡ የርእዩካ። ሽዑ ኣብቲ ኢንተርነት ምስ ተረኣየ ወይ ከዓ ኣብቲ ሲስተም ምስ ተረኣየ እዚ ሽዑ ባንክ ራን ኦፍ ወይ ከዓ ባንክ ራን ኦፍ ዘጋጥሞ እቲ የጋጥም። ኣብዚ እቲ ባንክ ራን ኦፍ ክንብል ከለና እንታይ እዩ? ኣነ ዝጥቀመላ ባንኪ እቲ ስታክ ማርኬታ 30%፣ 40%፣ 50% ድሕር ዳውን ትኸውን ኣልያ ይከታተሎ ስለ ዘለኹ ማለት እዩ። እንደገና እቲ ፋይናንሻል ናታ እቲ ከተርእየኒ ኮላ እቲ ፋይናንሻል ናታ ሄልዝ ናታ ኩነታት ናታ ከዓ ኣብኡ ክንድዚ ይኸውን ከሲረ እንድሕር ትብል ኣላ እንታይ ክገብር ኣነ? እተን ዘለዋና 10,000 ድየን 20,000 ድየን 30,000 ድየን ከውፀአን ይጎይ። ሕጂ እንታይ ኣጋጢሞም እዞም ባንክታት እዚኣቶም? ከምኡ ምስ ዝኾነ ሰብ ኣብኡ ዘሎ ከይዶም ነቲ ገንዘቦም ከውፅኦ ፈቲኖም። That's the problem። ሕጂ ባንክ ራን ኦፍ ምስ ኣጋጠመ ንሳተን ከምኡ እየን ንብሎ ዘለና ዲፖዚት ዝረኸባሉ መዓልትን እንደገና ኣብኡ ዝመፅእ መዓልትን እየን ዝንቀሳቐሳ። ገንዘብ ዝበሃል የብለንን ማለት እዩ። ኣታዊ ተዘይብለንስ ክነብራ ኣይክእላን እየን፣ ክሰርሓ ኣይክእላን እየን። ስለዚ ባንክራፕሲ ይኾና ይሓታ ወይ እውን ኢንሹራንስ መፅኦም ደን ክሕዝዎም ወይ ከዓ ካልእ ባንኪ ከምዛ ናይ ቼዝ ባንክ ገይርዋ ዘሎ JP ሞርጋን ከዓ ከምኡ ገይሮም ከዓ ይገዝእዎን ማለት። ተን ክልተ ብመንግስቲ እየን ድሒነን፣ ቤል ኣውት ማለት እዩ። ኣጋጣሚ ኮይኑ ዕድል ኮይነን ብመንግስቲ እየን ድሒነን። እዚኣ ግን ኣጋጣሚ ናይ ቼዝ ባንክ እዮም ባዕሎም ተኣሽሙ ገይሮሞ ማለት። ሕጂ እዚ እቲ ዘሎ ኣብቲ ባንኪ። ሕጂ ነዚ ንሕና ከም ሰብ ወይ ከዓ ከም ሓበሻ very important ኣብኡ ዘለና ገንዘብ ክነውፅኦ ኣለና ድና፣ ክንጎይ ኣለና ድና፣ ክንከይድ ኣለና ድና? ኖ፣ የብልካን። ክልተ ነገርና ክንዛረብ። መጀመርያ ኣብ ዝተፈላለዩ ዓድታት ይፈላለዩ፣ ኣብ ዝተፈላለዩ ሃገራት ይፈላለዩ፣ ኣብ ኤውሮጳ ኹን ኣብ ኣሜሪካ ኹን ኣብ ኣውስትራልያ ኹን ኣብ ካናዳ ኹን፣ መጀመርያ እታ ትጥቀመላ ባንኪ ኢንሹራንስ ኣለዋ። ክንደይ ኢንሹራንስ ከም ዘለዋ ክትፈልጥ ኣለካ ነቲ ገንዘብካ። ለሰይ ኣብ USA ሓንቲ ባንኪ፣ ሕጋዊት ባንኪ ማለት እዩ፣ ክሳብ 250,000 ዲፖዚት እንተሊካ ንስኻ ድሑን ኢኻ በቲ ኢንሹራንስ ናይ ጋቨርንመንት ማለት እዩ፣ FDIC። ሕጂ በዚ እንድሕር ድሑን ኮንካ፣ ለሰይ ኣነ ምስ ሓዳረ ጆይንት እንድሕር ኮይንካ ክሳብ 500 ማለት እዩ ኢን ጀነራል። ሶ እዚ እቲ ቀንዲ ንዓና ግን ክብል ከለኹ ኣብቲ ኣካውንትኻ ጆይንት ክህልወካ ኣለዎ፣ ክትጥንቀቕ ኣለካ። ሪኳየርመንት ማለት ነቶም ባንክኻ ከዓ ከይድካ ከተዛረቦም ኣለካ ክሳብ ክንዲኡ ይኸውን ገንዘብ እንተልዩኩም ኣብ ባንክ ማለት እዩ። ንሕና ኢን ጀነራል ክሳብ ክንዲኡ ይኹን ልዕሊ 250 ኣይኮን ዋላ 200 ሲ ኣብቲ ባንክ ከማን እንታይ ይገብር ኣሎ፣ ዋይ ገንዘብካ ባንክ ይሰርሓሉ ኢና ክንብል ማለት እዩ። ሶ እዚ ክንጥንቀቕ ኣለና ማለት እዩ። እንተሊና ግን እቲ ኢንሹራንስና ካቨር ዝገብሮ ኣማውንት ክህልወና ኣለዎ። ካብኡ ንላዕሊ እንተሊካ ንስኻ፣ ለሰይ ንስኻ 250 እንተሊካ፣ ካብ 250 ንላዕሊ እንተሊካ፣ እንድሕር እዛ ባንክራፕሲ እዚኣ፣ እንድሕር እዛ ባንክ እዚኣ እንድሕር ትኸይድ ኣልያ፣ ሴቭ ዝገብረካ ሰብ የብልካ፣ ክትከስር ኢኻ ገንዘብካ ማለት እዩ። ስለዚ እንታይ ዝብል ዘለኹ፣ ኣብ በብዘለኻዮ ዓዲ፣ ኣብ በብዘለናዮ ባንኪ መጀመርያ ኢንሹራንስ ክንደይ ኣለና፣ ክንደይ ዓቕሚ ገንዘብ ከ ንሕና ኣለና ንፈልጥ ኣለና። እንድሕር ልዕሊ ኢንሹራንስ ገንዘብ ኣሊና፣ ዋይ ንስኻ ካብኡ ውፂኻ ኣብቲ ካልእ ባንኪ ዘይትኸይድ? ስለምንታይ? ኣውፃያ ካብ ዘለካ ኩሉ ንሳ ተጠራጥሪ ኣይኮናን ዘለና ሕና። ጀስት ሶ ድሕር ልዕሊ እቲ ኢንሹራንስ ገንዘብ ተሊካ በብዘለካዮ ዓዲ ኣውፂኻ ኣብ ካልእ ባንክ እትዎ፣ ኣብ ካልእ ባንክ። ሪስክ ትወስድ ኣለካ ማለት እዩ። ዳይቨርሲፋይ ገበርክያን። Thank you። እታ ዳይቨርሲፋይ ትበሃል ቃል ኣጅብ እዚኣ ትመፅእ ዘላ። ሶ ክድሕንኻ ማለት እዩ። ስዑ ትኽእል ስጋብ እቲ ኢንሹራንስካ ዘለዎ ግዜ ክወስድ ይኽእል፣ 2 ሰሙን ክኸውን ይኽእል፣ 3 ሰሙን ክኸውን፣ ወርሒ ክኸውን ይኽእል፣ ኣብ መዓልታት ክኸውን ይኽእል። መንግስቲ ክበካ እዩ። እቲ FDIC ክበካ እዩ። ንሱ ተዘይብሉ ጋቨርመንት ክቦ እዩ። ካብ መንግስቲ ከዓ እንተዘይብሉ፣ ካብ ጋቨርመንት ተዘይብሉ ከዓ ናበይ ክኸዱ? ናብቶም ፈደራላት። ከምኡ ዝበልናዮ ከዓ ገንዘብ ፕሪንት ገይሮም ክቡካ እዮም ገንዘብካ። ግን ግዜ ክወስድ ይኽእል፣ ካልእ ክወስድ ይኽእል። እዚ ዲፐንድ ከም ኩነታቱ፣ ከም ሲትዌሽን ማለት እዩ። ሜቢ ገንዘብ ራን ኣውት ክኸውን ይኽእል እዮም። ሶፋር ክልተ ባንኪ በፂሖም ኣለዉ፣ ሃይ ዘለዎን ቢሊዮንስ ን ቢሊዮን ማለት እዩ። ሕጂ ንስኻ ዕግርግር ኣየድልን፣ ሽገርገር እውን ኣየድልን እዩ። ግን ክንደይ ሊሚት ኣለካ፣ ክንደይ ገንዘብ ኣለካ፣ እንታይ ኢንሹራንስ ኣለውካ ኣዚኻ ክትፈልጦ ዝግበኣካ እዩ ማለት እዩ። ሶ እዚ ብጣዕሚ እቲ ጋቨርመንት እውን ከድሕነን ዝፍትን እዩ፣ ክድሕን ኣለዎ። ባንኪ እንድሕር ቁጠባ እንድሕር ጥዋዕዋዕ ኢላ ኩሉ ነገር ብኡ ተታሒዙ ክኸይድ ዝኽእል እዩ። ዝምላእ ተሊካ ብሬን ሓወይ ናባኻ። ኖ፣ ባንክስ ንሱ ኣይ ቲንክ ዝበዝሐ ሰብ ብፍላይ ኣብ ናይ ባንክታት ኢንቨስት ዝገብር፣ እዚ ኣንደርስታንድ ከይገበረ ኢንቨስት ዝገብር it's very difficult። Anyway ናይ ባንክታት ፋይናንሻል ስቴትመንትስ ከም ዝበልካ ሪላይዝድ ኣንሪላይዝድ ብዙሕ ነገራት ስለ ዘለዎ ንክትርድኦ ኣሸጋሪ። ስለዚ ኣብ ዘይትፈልጦ ኢንቨስት ኣይትግበር ንብሎ ማለት ኣብቲ ኢንደክስ ፋንድ ወይ ETF እንተኮይኑ ኖርማሊ፣ ኣብ ውልቃዊ እንተኮይኑ ንኣብነት ተስላ እንታይ ትገብር፣ ኣፕል እንታይ ትገብር፣ ኣብዚ ናይ ባንክ ምስ በፃኻ እተን ባንክታት ገንዘብ ይቕበል ኣለዋ፣ ብስም ገንዘብ ይቕበል ኣለዋ ጥራይ ዘይኮነ፣ ገንዘብ ኣለዎን ዘይኮነ፣ እቲ ገንዘብ እንታይ ይኸውን ኣለዎ፣ ናቶም ፋይናንሻል እንታይ ይመስል፣ ኩሉ እቲ ፋንዳሜንታልስ ምርኣይ ኣገዳሲ ምዃኑ። እቲያ መወዳእታ ዝጠቐሰልና ግን ማዕረ ክንደይ ኢንሹርድ እያ እታ ባንክ። ንኣብነት ኣነ ንባዕለይ ማለት እዩ ኢንሹርድ ዘይኮነት ባንክ ክጥቀም እየ። ሪቮልት ንጥቀም ኢና ዝበዛሕና በዚ ኢንግላንድ ዩሮፕ ገለ ዘለና ማለት እዩ። እዚ ሕጂ ኢንሹርድ ኣይኮነን። ኣብኡ እንታይ ዝገብር ኣነ 100 200 ማዕረ 100 200 ማዕረ ከምኡ ዝፈርሓሉ ነገር ኣይኮነን። ኦፍኮርስ ክትንቀቀሉ ግበኣኒ፣ ግን ብዙሕ ገንዘብ ኣይቀምጥን እዩ። 10,000 20,000 ተኮይኑ እሳ ተጠፊኣ ክጠፊእ ገንዘብ እዩ፣ ኢንሹርድ ኣይኮነን ዘሎ ማለት እዩ። ስለዚ ንኣብነት ኣብ ናይ USA ኣብነት ዝሃበና ክሳብ 250,000 ዶላር ኢንሹርድ ይኸውን እዩ፣ ተን ሬጉሌትድ ወይ ከዓ ኢንሹርድ ዝኾና ባንክታት እንተኮይነን ማለት እዩ። ኣብ ናይ ዩሮፕ እንተበፂሕና ዝበዝሐ ማለት እዩ ከባቢ ሓደ፣ ፅቡቅ ጌርና ተርእናዮ ፅቡቅ እዩ ባዕልና ዳብል ቸክ ንምግባር ማለት። እዚ ኮይኑ ግን ከባቢ 100,000 ዩሮ እዩ በዓል ጀርመኒ ሆላንድ ገለ ተኸይድካ ማለት እዩ። ኣብ በዓል ስዊድን ከዓ ብኡ ምስ ተሸረፈ ልክዕ ከምኡ ይመፅእ፣ ከባቢ 1 ሚልዮን ክሮናስ ይመፅእ ማለት እዩ። ኣብ ናይ UK ዘለና ኢንግላንድ ከባቢ 85,000 ፓውንድ ኢንሹርድ ይኸውን ኣሎ። ስለዚ 250 ስለ ዝበለና ብ250 ኣብ ኩሉ ዘይኮነ ማዕረ ከምኡ ገንዘብ ምሓዝ ኣገዳሲ ኣይኮነን። ኢንቨስት ዘይትገብሮ ንኣብነት ካብ ባንክ ትገብሮ CD ተገደደ ማለት ካብኡ ዝሓሸ እንተዘይኮይኑ ኣብዚ ስቶክ ማርኬት ETF ዝበልናዮ ኢንቨስት ጌርናዮ ተመራፂ ይኸውን። ስለዚ እቲ በዚ ናይ ዩሮፕ ዘለና እቲ ቁፅሪ ንምምላእ ኢለ ናይ ባንክ ምርዳእ ኣዝዩ ኣገዳሲ እዩ። ስለዚ ክንደጋግሞ ኢና ማለት እዚ ናይ መወዳእታ ኣይኮነን። So I hope ብዙሕ ተማሂርኩም ትኾኑ ካብዚኣ ናይ ባንክ ማለት እዩ። ዝውሰኽ እንተሃሊካ ተሱ፣ I think እቲ መደብና ቅድሚ ምዕፃው። ያ፣ ንእሽተይ ኣብዚኣ ሸር ክገብረልካ ኣለኹ ብርሂን፣ ንእሽተይ ክውስኸልካ ከም መረዳእታ ንብላ ፀናሕና እዩ። ሕጂ ንኣብነት እንታይ ኢና ዘለና እዚ P and Q ማለት እዩ። ኣብ ስእልካ ኢኮኖሚ ንጥቀመሉ ሓንቲ ነስኻ ኢንቨስትመንት ኩሉ ሻዕ እንታይ ኢና ንብል ዘለና፣ ንብሎ ፀናሕና። እቲ ንኣብነት ማርኬት ኣብ ተስላ ኣነ ይኸይድ ድሓን ይዋፈር ኣብ ተስላ፣ ኣብ ተስላ ኣለኹ ዝዋፍር ማለት እዩ። ኣብ ሰዓት እዚ ተስላ ከምዚ ኢላ ትኸይድ ፀኒሓ ኣላ፣ ካብ ዜሮ ተበጊሳ ኣላ። ሕጂ ባንክራፕሲ ከጋጥማ ይኽእል እዩ፣ ዳውን ኮይና ኣላ ኣብዚ። ድሓር ከዓ ክትስእ ትኽእል እያ። ከምዚ ራዮ ሕጂ ኣበይ እዩ ዝኸይድ ዘሎ እቲ ኣሮውስ ኩሉ ሻዕ እቲ ናይ ሎንግ ተርም ንሪኦ ዘለና እዚ ስሎፕ እንድሕር ትኽ ኣቢልናዮ ሲ ኣይከሰርካን ኢና ንብል ዘለና። እዚኣ ነጥቢ እያ። Good point. You gotta make sure that ምናልባት ኣብ ዝመፅእ እውን ድሓን ብርሂን ግራፍ ገይሩ እውን ከም ፅቡቅ ገይሩ ክምህረና ይኽእል። ሕጂ እቲ ንሕና ሲ እቲ እዚ እንታይ እዩ ስለምንታይ ይመስልኩም እቲ ዝቕባበ ዘምፅኦ እዩ። እቲ ኢንፍሌሽን ንብሎ ዘለና እቲ ገንዘብ ቫልዩ ኦፍ ናይቲ ገንዘብ ኩሉ ሻዕ ይውስኽ እዩ። ኖርማል ካብ 2 ክሳብ 3 ፐርሰንት ናይቲ ገንዘብ ሓይሉ ቫልዩ ይውስኽ እዩ። ስለዚ እንድሕር ተስላ ብ100 ቅርሺ ነይራ ኣብዚ ዓመት እዚ ካብ 2 ክሳብ 3 ፐርሰንት ናይ ግድን እያ ትውስኽ። So ንስኻ ሓደ 10 years ኢንቨስተር እንድሕር ኮንካ፣ ሎንግ ራን እንድሕር ኮንካ፣ ሎንግ ጋይ እንድሕር ኮንካ ኣብዚ ላዕሊ ኢኻ ትኸውን። ዳውን ኮይናስ ተስላ ናብዚ ትመፃሉ ናብ ዜሮ ትመፃሉ መልክዕ ዳርጋ ኢንጀነራል የለን። ኤላ ባንክራፕስ እንድሕር ኮይና፣ ባንክራፕስ እንድሕር ኮይና እያስ ከምኡ ክትከውን ትኽእል እያ። እዛ ማርኬት እዚኣ ግን ባንክራፕስ ተኮይና ናብዚ ትመፅእ። ኪንኡ ግን ከይዳ ሃይ ከይዳ ዳውን ትመፅእ። ኣብ ላዕሊ እዩ ኩሉ ሻዕ ከምዚ እንዳበለ እዩ ዝኸይድ። So ንስኻ እቲ ስሎፕካ እቲ ገንዘብካ ሃይ እንዳኾነ ከምዚ እንዳበለ እዩ ዝኸይድ። ሕጂ ኣብቲ ዓንተቦ ቁሩብ ገሊፅና ኢና። እዚ ክነፅንዖ ዘለና ነገር እዩ። ንምንታይ እዩ ነዚ ክትፈርሕ የብልካን። ኣበይ ዓይነት ኢንቨስትመንት ከም ትኸይድ እንታይ ከም ትገብር እቲ ቀንዲ እኳ እንተኾነ ግን ስቲል ኩሉ ሻዕ እቲ ገንዘብካ ወይ ከዓ እቲ ጉዳይካ ትህሰዮ ነገርሲ የብልካ። ኣብዚ ዓመት እዚ ሃይ ክትረክብ ትኽእል ኢኻ፣ ኣብ ዝመፅእ ዓመት ከዓ ሎው ክኸውን ይኽእል። እሱ ጥራሕ እዩ ትክለዋወጥ ዝኽእል ማለት እዩ። So ንሳ እያ። I think no ብጣዕሚ ፅቡቅ ዲስካሽን እዩ። ከምዚ ኢልካ ምስ ሕብረተሰብና እቲ ኣፍልጦና ሼር ምግባር ዓብ ፀጋ እዩ ንባዕልና። So እትዮም ክሳብ ሕጂ ክሳብ መወዳእታ ፅቡቅ ጌርኩም ዝተኸታተልኩም ኣብዚ ናይ ዩቱብ እቲ ኮመንት ትገብሩልና ብጣዕሚ ኩሉ ምስጋና ክንገልፅ እንደሊ። I hope ብዙሕ ተማሂርኩም ክትኮኑ እርግፀኛታት ኢና። ብሕጂ ዝመፅእ እቲ ፍልጠትና ከዓ ንዓና እንተሒዝናዮ ትርጉም የብሉን፣ ምሳኹም ሼር ክንገብሮ ኢና። So ምስጋና ጥራይ እዩ። የቐኒልና ደሱ፣ ብጣዕሚ የመስግን። Anyways እቲ ግዜኻ ናትካ ከዓ። So እትዮም ተኸታተልትና ከዓ thank you፣ የቐኒልና። በቃ thank you ብርሂን። ብሩኽ መዓልቲ፣ ብሩኽ ቀዳመ ሰንበት። ሰንበት የራኽበና። ኣይንረስዕ ሻድሻይ ክፋል ሰንበት ከም ዘለና።